Lamb,
ትንሣኤሁ ገብረ በሰንበት ወሰበረ ኆኃተ ብርት እግዚአ ለሰንበት ሲኦለ ወሪዶ በነደ እሳት ተቤዘዎሙ ለቀደምት ገብረ በሰንበት ወሰበረ ኆኃተ ብርት እግዚአ ለሰንበት ሲኦለ ወሪዶ በነደ እሳት ተቤዘዎሙ ሃሌሉያ ትንሣኤሁ ገብረ በሰንበት ትንሣኤሁ ገብረ በሰንበት በሰንበት
ከመሳተፎ በሞቱ መዝሙርና መዝሙር መላእክት ተቀበልካ አምላክና ተቀበለልና ጽንያት ቅንያት ትንሣኤ እሞ ከምቲ ንስኻ ንመስዒካ ተንሳኻ ንሕና ድማ ኣምላኽና ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ንትንሳኣሉ ብርሃት ግበረልና። ነፍሳት ኣግብርቲ ኳይማቲከ ሮቤል ሃብተ ማርያም ንግስቲ ኣዝየብ ወለተ ገብርኤል ወለተ መድህን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ምፅንና ዓባኻ ይሞት ሳፃናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት መግበና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንመሳና ንደግልና
ከክፉ አድነን በረከትና ትቶና መንግሥትን ኃይልን ክብርን ዘለዓለም ናትካ ይማእን ኦ ዝቴ ማርያም ብነ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ከደንግልኺ ብስጋኹን ድንግልኺ አደ እግዚአብሔር ጸባኦት ጎይታ ሰራዊት ሰላም ለክሎ ንስኺ ካብ አንስቴ ድርቲኺ ፍረከስኹም ብሩኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ሰሬና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ መቼ ከተወከለን ተሳሃለኒ እግዚኦ ተሳሃለኒ እስመ ሃሌሉያ ተሳሃለኒ እግዚኦ ተሳሃለኒ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ነፍሳት አብርቲከ ነፍሳት አግብርቲከ ወአይማቲከ ሮቤል ሀብተ ማርያም ንግሥተ አዜብ ወለተ ማርያም ወለተ መድህን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ኣምላኽና ምፅንና ኸባኻ እሞ እስኻ ኣፃናናዓልና ንሕና ድማ ነቶም ዝሓለፉ ከነርክቦም ምዃንና ፈሊጥና ኣምላኽና ሕጂ ትብለና ክንገብር ተኣዘዝናዮ ክንፍፅም ዝሃብካና ዓድመ ንጾም ንጸሎት ንስሓን ቁርባን ስነ ምግባር ክንበቓሉ ርዳኣና ኣብ ሰማያት ትነብር ኣቦና ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ወስረይላቴ ተነዘይ በሰረከ በሰለከ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ሰላትከ ወአይማትከ ነፍሳት አግብርቲከ ወአይማቲከ ሮቤል ሀብተ ማርያም ንግሥተ አዜብ ወለተ ገብርኤል ወለተ መድህን
ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ፃናናዓልና ኣብ ሰማያት ትነብር ኣቦና ኣብ ሰማያትን ከዓ ይቀደስ ስምך ይትቀደስ ወንጌልካ በሰማይ ከምኡ ድማ ንሕነት እንጀራና ለማህበልና ለማህበልና እንተሓና ወድና ሓደገና ኣባድና መሳናትና ይዘትወና መንግስትና ይለና زلالنا سليم كمل زلالنا وعدينا لهنجر ماريا ونقدس كبير مدخسنا تاسام لخلهم وعلنا خير انجلي خير يسيحهم انجلي خير تزيائي ويتاسع ويتسلام لك لهم سخان سبطيخي فرمحت عنكم برخير وهو من تسنكا كابير مساخي وهو فستدى سبركي حتى أتانا حرقنا نفتوى دخيس كرسوس من دانا محلة من الله آمين Hallelujah.
ውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ኩሎም ክርስቶሳውያን أبرحوا جنة أبحوا بوتاتنا أبراهام إسحاقن يعقوبن أبتحزن وهن إهتان زي كل بوتا عرفلنا نملأ سدرا بيتهم متصننا حبلنا بوعات برنا بمسكانا خمسينا نصلي سمايات نبر ربنا سمايات نبر ربنا سنكاي قدس من صلاة صافات خمسة بسماء كمر مهريون نعلة جيرانا ومحاولنا نحن زودلنا ودلهم زحدنا لهم ودلنا وسنا نحدقنا أوقاتنا برفتنا يتتونا من قستين حيلا كبرنا زرع لنا تكاين مامي وعدينا أقسم مريم ناقش لغير الأسلام تسلام لك له بأن أخذ نقليخي سقاهون نقليخي أدك زعبير بيتا سلاوي سلام لك له نسخة ونسخة تيحي فلما حتمكم رغي وأمر تتلقى زعبير مشاغي وفرستي لسيبر حتياتنا نحاد قلنا نفتو تغيير كرسوس من تانا مرد من النعمين
በካህን ትንሣኤ ዝመደብካ ዕለት ካህን ስጎም ብሕብረት ከተተስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተብርሶም ንልምነካ ኣለና ነሳግብቲከ ወይማቲከ ነሳግብቲከ ወይማቲከ ነሳግብቲከ ወይማቲከ በግድ ነፍሶም ሓራጌርካ ብዘይ ምኽልካልን ብዘይ ግፍኣትን ሃቦም ስጎም ከዓ በቲ ዝድለ ጊዜ ኣሕቢርካ ኣተንስእ ናይ ሰማያት መንግሥትኻ ድማ ኣውርሶም በእንተ ነፍሳታ አግብቲከ ወይማቲከ በእንተ ነፍሳታ አግብቲከ ወይማቲከ በእንተ ነፍሳታ አግብቲከ ወይማቲከ ሰላም አብ ወወልድ ወመንፈስ ቅዱስ ወቅዳለት ማርያም ወታለ
ዳግመ በሰመስቀሉ ሀብተ ረድኤቱ እግዚእነ አምላክነ መድኃኒነ ኢየሱስ ወወልደ ይላም ማእከለ ማእከለ እግዚኦ መሐረነ ክርስቶስ መሐረነ ክርስቶስ
فتو يرأيوا أنتم زيت زنزرئيوا وفتو يسموا أنتم زيت تسموا ولكم بصلاة عينتكم إلا رئيا وإذانكم إلا سمعا وكما هم لنني نسين دلوان نسمع ونقبل على وانجيلك بصلاتهم للقدوسان بنت وانجيل قدوس ገናዩ ለእግዚአብሔር ወፀውኡ ስሞ ወንግርዎሙ ለአሕዛብ ምግባሮ ሰብሑ ወዘምሩ ሎቱ ገናዩ ለእግዚአብሔር ወፀውኡ ስሞ ወንግርዎሙ ለአሕዛብ ምግባሮ ሰብሑ ወዘምሩ ሎቱ ግናዩ ለእግዚአብሔር ወፀውኡ ስሞ ወንግርዎሙ ለአሕዛብ ምግባሮ ሰብሑ ወዘምሩ ሎቱ
ወፀውእ ስሞ ወይግርዎሙ ለአሕዛብ ምግባሮ ሰርዑ ወዘምሩ ሎቱ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናው ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ለከ ክርስቶስ ልጅየ ዋግየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና አምላኽና ከም ቃልካ እንብረና ዝንበብ ቃልካ ንዓና እሞ ንዓና ምዃኑ ፈሊጥና ተረዲእና ድማ ኣብ ክንዲ 130 ሰናይ ፍረ ክንፈርየሉስ ሓግዘና ነብሳት ኣግብርቲ ኮይናት ከሮብኤል ሃብተ ማርያም ንግስቲ ኣዝየብ ወለተ ገብርኤል ወለተ መድህን ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ሓዘን ዝኸበዶም ድማ ኣምላኽና ንስኻ ናይ ፅንዓት መንፈስ ዓዲልካ ኣፃናንዓልና ብሰማያት ትንብር ኣቦና በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣሳና ሕደገልና ካብ ኳድሕንና በረከተና ይተትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ወህዴና ቅድስት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦም ተጸጋ እግዚአብሔር ምሳኺ እዩ ወፍስቲ ደስ ይበልኪ ኃጢአትና ንሓድገልና ናብ ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። ነዋ ወንጌለ መንግስት ወፅድቆ ዝዓውፈኒ ኣውፈይኩከ ወየዲያኳ መንግሥተ ሰማያት ቀሪባ እሞ መኑ ተነሱ አውሎጊዮስ ኪሪዮስ ኦ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ጎይታና ኢየሱስ ክርስቶስ ወድት ሕያው እግዚአብሔር ዝንገር ቃል ባርኽ ወንጌል ማርቆስ ምዕራፍ 16 ካብ ቁፅሪ 14 ክሳብ መፈጸምታ እነሆ ነቶም 11 ኣብ መኣዲ ተቐሚጦም ከለዉ ተራእዮም ነቶም ምስ ተንስአ ዝረአይዎ ኣይኣመንዎም ነቶም ምስ ተንስአ ዝረአይዎ
أي آمنوا من نبروا أمه بزي مؤمنوا من ترلبوا من زرفهم كم زون بلو نا كل عالم كدو نبزل فترتك ونجيل سبحو اتزا أمنا نزتتم كان كدحنيو اتزي أمنا جنا كخنانيو نتوم زأمنو ازملك تزغصعباميو بسمي أغاني تخوصو بحدش قوانقوا خاني خزارو أتمن أغاني تخوصو بحدش قوانقوا خزارو أتمن كحزو زغتل انت ستيوها كتو أيكبر أمني أداوم أبحنومات كنبرون استعطو من كحاويهم اتسم قويتانا يسوس كروسوس نزي مستزاربهم ناف سماي عرقه أبيمان أملاقون تغمته نستعطوم دماوتيهم أب كل صبغو قويتاها مسعطوم يعيي نتقالون بتي زسنيو تأمرات يصنعون بره اتسمع إذن زلاتو يسمع كمن سعتفوا بموتوا وبتنسؤاتوا تذاكرنا زاقبر اكزينا اسنا عن سعالنا بيزانا ولو مدهنا لايم مجزء تتأبها زولدت لنا حداس طائوة اسمك ساتا مستيره بوعا ويزياني بنصوه لب وبفريها እግዚአብሔር ንግበር ባለ መንፈሳዊተ ቅድስተ ፋሲካ ከመንሳተፎ በሞቱ ወበተንሥኦቱ ተዘኪረነ ከመንሳተፎ በሞቱ ወበተንሥኦቱ ሳተፎ በሞቱ ወበተንሥኦቱ ሃሌሉያ
ኪለነ እግዚኦ ሰማይኩ ድምፀከ ወፈራይኩ ርኢኩ ግብረከ ወአንከርኩ እግዚኦ መኑ ከማከ ሙታነ አንሳይከ በቃልከ እግዚኦ መኑ ከማከ ሕይወተ ወሃብከ ወሰላም ለነጸጎከ እግዚኦ መኑ ከማከ ንግበር ባለ ፋሲካ ኩልነ ምስለ ጻድቃኒከ ህቡረ እግዚኦ ሰማይኩ ድምፀከ ወፈራይኩ ርኢኩ ግብረከ ወአንከርኩ እግዚኦ መኑ ከማከ አንሳይከ በቃልከ እግዚኦ መኑ ከማከ ሕይወተ ሰላም ለነጸጎከ እግዚኦ መኑ ከማከ ባለ ፋሲካ ኩልነ ምስለ ጻድቃኒከው ተሳከ እግዚኦ ምድረከ ሃሌሉያ እግዚኦ ምድረከ ሃሌሉያ እግዚኦ ሰማይኩ ድምፀከ ወፈራይኩ እግዚኦ ሰማይኩ ድምፀከ ወፈራይኩ እግዚኦ ምድረከ ሃሌሉያ እግዚኦ ሰማይኩ ድምፀከ ወፈራይኩ ርኢኩ ግብረከ ወአንከርኩ እግዚኦ መኑ ከማከ ሙታነ አንሳይከ በቃልከ እግዚኦ መኑ ከማከ ሕይወተ ወሃብከ ሰላም ለነጸጎከ እግዚኦ መኑ ከማከ ባለ ፋሲካ
Yeah.
ኣብ ሰማይ ቅድሚ ፍጥረት ዓለም ዝመስረትካ እያ መቕደስካን ቤተ ክርስቲያንካን ኣብዚ ምድሪ እዚ መስሪትካ ንዓና ንምድራውያን ኣብቲ ሰማያዊ ምስጋናኻ ክንሳተፍ ስለዝሓረኻናን ስለዝፈቐድካልናን ነመስግነካ እግዚኣብሔር ኣምላኽ ሕጂ እውን መላእኽትኻን ልዕሊ ኩሉ ድማ ብቅዱስ መንፈስካ ኣብ ህላውነትካን ነዚ ቅዱስ ምስጋና እዚ እዛ ኣብ ምድሪ ዘላ ምሳሌ ሰማያ ዝኾነት ቤትካ ክንኣቱን ከነመስግንን ክንሰምዕን ክንቅደስን ክንባረኽን ስለዝሃብካና ነመስግነካ ኣለና። ማህሌትን ጸሎትን ገዓርን ቀዳሞት ኣቦታት ነቢያት ሃዋርያት ሰማዕታት ዝሰማዕኻን ዝተለመንካን ኣምላኽና ጸሎትናን ማህሌትናን ዕጣናን ተቐበለና። እግዚአብሔር ኣምላኽና እዚ ዝቐርብ ናይ ሎሚ ዕለት ጸሎት ንነፍሲ ወከፍ ሕሙም ንምሕረት ንእሱር ንፍትሒ ንምውፃእ ሓራ ንዝሓዘነ ድማ ምፅንናዕ ዘውርድ ግበረልና ብቕዓት ግበረና ብምስጋና ከምዘይና ክንጽሊ ኣብ ሰማያት ትነብር ኣቦና ስምካ ይቅደስ መንግሥትካ ትምጻእ ፈቃድካ ትፈጸም ኣብ ምድሪ ይኹን ናይ ዕለት እንጀራና ሃበና ዝበደሉና በደልና ከምዝሓደግና ንማርሳና በደልና ሕደገና ካብ ሰላምታ ሰላም ይብለካ ኣለኹ ብሕልና ክድንግል ኢኺ ምስጋኹ እንድንግል ኢኺ ጎይታ ሰራዊት ሰላም ይብለካ ኣለኹ ንስኺ ካብ ኣንስቲ ዝተፈለኽብርቲ ኢኺ ፍረ ከርስኹም ብሩኽ እዩ እግዚኣብሔር ምሳኺ ፍስሕቲ ደስ በልኪ ሓጢኣትና ክስረየልና ናብ ተፈትዎ ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ዘብልና ኣሜን። ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ኣተሓወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻ ንጹህ መስዋዕቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዝተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንጽም በሎ ነቲ ምእንታኻ ዝልሙኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልሙኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማዕ መርዓው ክርስቶስ ሕቱም ከነስኻ ደኣ ስለምንታይ ከንቱ ኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ኸተውፅኣካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ኸይተኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመፀ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግቦ እውን ባዕዲ ግን ኣይተዋህበን እሞ ካብኡ ኣይጥዕምን እዩ።
ኣብ ግዜ ከብካቡ ስጋኡ ክብላዕ ፍጽም ምግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣብ ጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዑን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለዓለም ንስረት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ኣብ ጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ። ኣብ ርዛኻ ግዚኣን ቤተ ክርስቲያነይ ካህንፃ እየ። ናይ ስእላብ ደገታት ከጥፍእዋን ከናውፅዋን ኣይኽእሉን እዮም። መፍትሒ መንግሥተ ሰማያት ንኣኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝብልካዮ ንስኻ ኢኻ። ሰቡትን ኣንስትን ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ ኦ ጐይታ ነዞም ኣገልገልትኻ ቦታተይን ኣሕዋተይን ኣጽኒዕካ ሃልዎምን ተማሕፀኖምን ከምኡ ኸዓ ኃጢአተኛን በደለኛን ዝኾንኩ ንዓይኒ ትሑት ባሪኻ ኣፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባሪኻ እውን ተፈትሑ ይኹኑ። ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት እተርሕቕ ናይ ሰቡእትን ኣንስትን ባረትካ ንጾም ንስሕቖም ተቐበል ጸለቶም ናይ ዘለዓለም ሕይወት ኣብርሃሎም። ኦ ጐይታ ኩሉ ኃጢአቶምን ሕደገሎም ንስኻ ልዋ መፍቀር ሰቢኻ እሞ ኦ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ኃጢአተይ ይስረየለይ። ንኩሎም ሰቡእትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ንሕስየልና ይቕረ በለልና እግዚኣብሔር ኣምላኽና ንስኻ ልዋህ መፍቀር ሰቢኻ እሞ ኦ ጐይታ ተፈትሐና ናፃ ዝወፃና ንግበረና። ንኩሉ ህዝብኻ ምፍትሓዮም ኃጢአተኛ ንዝኾንኩ ንዓይኒ ኣገልጋሊኻ ምፍትሓኒ። ኦ ጐይታ ኣኢረፍ ነፍሲ ኣቡነ እንጦንዮስ ኦ ጐይታ ንውፃን ጳጳሳትና በማቃርዮስን ኣባ ሲኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘመራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽተማትን ሰቡእትን ኣንስትን ኣርገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም። ኦ ጐይታ ብቑና ሃይማኖት ጸኒዖም ንዝሞቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም ነፍሶምን ምስ ኣብርሃምን ይስሐቅን ያዕቆብን አንብር። ኦ ጐይታ ኣይረፍ ነፍሳታ ግብርቲኳ ማቲከ ሮቤል ሃብተ ማርያም ወለተ መድህን ወለተ ገብርኤል ንግሥተ ኣዝየብ ነፍሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ካሓትን ለወጥ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ ጥበብን ሓይልን ልብን ምስውዓልን ኣእምሮን ሃበና። ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈጺምና ከም እንርሕቕ ግበረና። ኦ ጐይታ ፍቓድካን ድሌትካን ኩሉ ሰዓት ክንፍጽም ሃበና። ስምናዊን ምስ ኩሎም ቅዱሳንን ሰማዕታትን ኣብ መንግሥተ ሰማያት ኣብ መጽሓፈይ ወጽሓፈልና። ጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም ኣሜን።
ወልድ ዋሕድ ዘተወልደ እማርያም ቅድስት ድንግል ለመድኃኒተ ዚአነ
በስመ አብ ወወልድ መንፈስ ቅዱስ አሐዱ አምላክ መንፈስ ቅዱስ አብ ሰማያት ሰማያት ወሪዱ ነዝ መስዋዕት ዘጽለላን ዝቅድሰላን ዛዕለዚያ እንደይተብርሕያ ዛስዓዝያ እንደይተዘመምያ ሰላም እግዚአብሔር ምሳይን ምስኩልኹም ምንቱ ሁሉ ብጽሙናን ብብርሃትን ቁሙን ጸልዩን ጎይታ ነዝ ቁርባን እዚ ንኣኻን ዘቕረቡን ምንቶም ዘምፁን ዘክር ንኹሎም ድማ ሰማያት ዘሎ ዓስቦም ሃቦም ዝበለፀ ድማ ብዛዕለዚያ ናባኻን ዘምፃልካ ባርያኻ ተቐበለሉ ቁርባን ኣብየ ጻድቕን መስዋዕቲ ኣቦን ኣብርሃምን ካብታ መለት ክልተ ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ግብርን ዝኾነ ነበረትካ ዓሞም ተቐበል ኣዋይቶም ካብ ኩሉ ሰናያት ካምላ ቅዱስ ስምካ ምድሪ ከም ዘከሩ ኣብ ሰማያት ዘሎ መንግሥትኻ ዘክሮም በዚ እውን ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹም ገጽካ ባይትምለኽ ዝኸቲኻ ድማ ካብ ባሪኻ ኣይትፈለጥ ረዳእውነኒ ኣይትግደፈኒ ኣምላኸይ መድሓኒኒ ከሞ ሸለል ኣይትበለኒ ኣብ ልጅ ኢየሱስ ክርስቶስ ወድህ እግዚአብሔር አብየስ ማንጦስ ባለመጠን አላትነን ያነ ክርስቶስ አምላክና ዝብስዚ ንስል ኃጢአት ብኻቆም ብሓቂ ብየማን ክዓተብ ኢድካውን ባርኽ ብሓይልኻ ቅድስ መንፈስካና ዝብስዚ ንስል ኃጢአት ህዝብኻ ይኹን አሜን። ካብ እግዚአብሔር ስርየት ኃጢአት ምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላክና ኣብ በረኻ ቁርባን ኣብየት ተቐበልካ ናብ ውሽጢ መርከብ ኣብርሃም ኣብ ርእሲ እምባ ኤልያስ ኣብ እምባ ቀርሜሎስ ንዳዊት ኣብ ኣዶርን ኣያቢሳዊት ኣብ ቤተ መቅደስ ካብታ መበለት ክልተ ሳንቲም ተቐበልካ ከምኡን ቅዱስ ስምካ ዘቕረበን ሓቅ ባርያኻ ምዃን ቁርባን ተቐበል በጂ ሓጢአትኩም በዛ ዓለም ዝን ብዝመጽእን ሰናይ ዋጋ ፍደየሎም ቅዱሳን ዘለዓለም ዓለም አሜን። እግዚአብሔር ጓሳዩ ዝወለድ የብለይ ኣብ መሻኻ የውዕለኒ ናብ ዝዓበሉማ ይመርሓኒ ንሱ ንነፍሰ ገዳ ምንቲ ስሙ ኢሉ ብመንገዲ ጽድቂ ይመርሓኒ በድኻን ርኩስካን የጸናዕኒ እዩ ብሩር ኣድማድነ ሞት እኳ ተረኩ ክብስኻ ምሳይኻሞ ክፉ ኣይፈርህን እየ ንስኻ ኣብ ቅድሚ ገጽ ጸላተይ መዓዲ ተዓለይ ጽወይ መሊኡ ይጅሩ ኣሎ
ምሕረትን በሁሉ ዕድሜ ይሰዕባኒ እየ ኣብ ቤት እግዚአብሔር ካን ዘላለም ክነብር እየ። ሃሌሉያ ምስጋና ናብ ንወልድ መንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን። ክርስቶስ አምላክና ናይ ብሓቂ ጎይታና ቃና ናይ ገዳም ፀውዖኻ ናብ መርዓት ኸድካሞ ዝባረካሎም ነቲ ማግቢ ናብ ወይን ተለወጥካዮ ነዛ ቅድሚኻ ዝቐረቡን ከምኡ ግበሮ ሕልውን ባርኮ አንጻሃየውን ቅዱሳን ሕይወት ነፍስናን ስጋናን መንፈስናን ይኹን ኦ አብ ወልድ መንፈስ ቅዱስ ምሳና ሁን መዊን ደስታን ሓጎስን ምላእ ንሰናይ ነገርን ሕይወትን መድኃኒትን ስረት ኃጢአትን ልቦናን ፈውስን ምክር መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጽሑን ጥዑምን በረኸትን ይኹን አሜን። ዝሓዘ እግዚአብሔር አምላክና ብሩኽ እዩ። አሜን። ጎይታናን መድኃኒናን ኢየሱስ ክርስቶስ ብሩኽ እዩ። አሜን። ወለና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። አሜን። ዝሓዘ እግዚአብሔር አምላክና ብሩኽ እዩ። አሜን። ጎይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ። አሜን። ወለና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። አሜን። ዓለም ማዕረን ዝኾኑ ንስሉስ ቅዱስ አብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ቅዱሳን ዘለዓለም ዓለም አቦታተይን አሕዋተይን ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዘለመንካዮ ሁሉ ይስማዕካ። ናይቲ በኩር ክርስቶስ ካህናት ዝኾኑ ናይ መልከ ጸዴቅን አሮንን ዘካርያስን መስዋዕቲ ዝተቐበለ መስዋዕትኻ ቁርባንካን ይቀበለልካ። ብቑዓት ግበረና ብምስጋና ከምዚ ኢልና ንጽሊ ኣብ ሰማያት ትነብር አቡና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዓይነት እንጀራና ሎሚ ሃበና ንሕና ንዘውትረና በደለና ከም ዝሓደግናሎም በደለና ንስና ሕደገልና ካብ ክፉ አድኅነና ምዕራፍ ፈተና ይእትወና መንግሥትን ሓይልን ዘለዓለም ናትካ እዩ አሜን። ወዲና ድንግል ማርያም ናይ ቅዱስ ገብርኤል ሰላምታ መለክቶ ውሕድና ድንግል ብስጋሁን እንግዲህ ያለ እግዚአብሔር ቤተ ሰራዊት ሰማይ መለክለውን ሰበብት የክብር ማህፀን ክቡር ወያስተካ እግዚአብሔር ዛሬ ወፍስደሽ በርኪ ኃጢአትና ማዕገርና نفضل يسوع من تعالى على دمنا آمين. أبوي كسيس بقدس صلاتك ذكرني. እግዚአብሔር ለህነትካ የሓልዋ መስዋዕት ካን ቁርባን ካን ብብሩህ ገዚእ ቀርበለልካ ወኸይተ ጎይታ ከተድሕነኒ ስመ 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 አንሳብ አብዘዘለናዮ ብፍርሃት እግዚአብሔር ጸጢና ንቆም
حلونا نقربنا تقبلنا أيو تماغبنا نطلنا سعادة صاديعنا فتحنا أيو حجوم بزاقدس على زيان بكل زمن يوضنا مفصم سلام حلونا زي كله እግዚአብሔር አምላክን ስለሰወርካና ረዳኻና ተሓለኻና ናባኻውን ስለተቐረብካና ተቐበልካና ስለዘቆካና ዘፅናዕኻና ክሳዕዛ ሰዓት ያውን ስለዘብፅሓኻና ነመስግነካ ኣለና ህሱ ዋሰብ ከመይ كل زمن وزمان آخر مفرام بفصل سلام كبصل هذا كل بنات كل مكان حبهم كل زغن كل قبل سيطان مخروف أسرات من العسلان أويتا كبر ككل حزب خونار كابريات قدوس بطاط ونار زتعن زحيشن أزلنا تمن من كربتن كل حي سلام كرناقز سلطان ذاقنا نسخا مقابل رفعاتنا بلحنا برنا فتنا يتقونا حاجة ودخا بيتانا أملقنا من رحنا يسكر السواس من تقرص الجلوس الزبارة محراتين إقلتان ساقا محرر نحوين زغنا من فس قدسين مسكانا كبرن سنعات مقدر لك عالم كل سحن زال العالم عالم Sultan
ሰላም ለኩልክሙ ኦ ጌታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህን ያብቃን ምሕሩን መንፈስ ቅዱስ ቃል ካብ ሰማያት ወረድካ ንህይወት ትሕልስ ንስኻ ኢኻ ምእንቲ ድሕነት ዓለም ነውር ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምንን ምሕፀና ኣለና ወከርሰ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስት እዚ ናብዚ ጽዋዕ እዚ ገዝካሪ ነዚ ህብስት እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስት እዚ ንጽጋኻ ኸሙን ለውጦ ኣብዚ ጽዋዕ እዚ ዝተቐደ ኮይኑን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መርዑ ምስጋናን ክብርን ስግደትን ንኣኻ ነቕርባ ኣለና ርህሩም ዝኾነ ሰማያዊ ኣቦኻ ንሳኻ ማሕረም ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በምሳት ሰለስተ መዓልትን ሰለስተ ለይትን ዝነበርካሉ ኣብ መቃብር ኣብ ጻሕሊ እዚ ከምኡ ኣንቢርና ኣለና ነዳዊት ስጋኻ ከም ዝገነዙ ከም ኣድያው ሴፍን ኒቆዲሞስን ግበረን ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኸቦም እዮም እሞ ሎምን ኩሉ ሰዓን ዘለዓለም ዓለም ትእዛዝ ናይ ኣቦታትና ሐዋርያት ሰብ ኣብ ልዕሊ ልምፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽህልን ኣይሕምል ዝብሉ መንፈስ ቅዱስ ተቐበሉ ንዝሓደኩምሎም ሓጢኣቶም ክሕደገሎም እዩ ነዚ ሓደኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያን ካብ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ፈሰሱ እዩ ኩሉ ማእሰርቲ ዓመፃውን ክፈርሑን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ ኦ መፍቀሪ ሰብ ካብ ምሕረትካ ንልምንን ንደልን ኣለና ምእንቲ እዚኦም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣለና መልእቲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ኦ ጎይታ ፈሊጥና ንድፍረት ከይፈለጥና ብስኽተት ብተወገር ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን ተረድእናካ ናይ ሰብ ድኻም ትፈልጥ ኢኻ እሞ
ولو أفكار السر ويها كل فترة حياتنا سريت عملنا بارخنا كدسنا ننسى قدرنا وكل هزب خاون فتح يوم وقويتا نفس باروكتا روبين حتى مريم نقص عزيز ولد جبريل ولد تمهن نفسه معرف ولو قويتا أملاخنا مرحنا ليسوس كريستوس خايفامو مسكان كبرنا عخنا قرب لنا سميام زهر حيرا بخان مستقام على محوين زهر منفس قدس لهم كل ساعة نزل آلم آلم እግዚአብሔር መስዋዕት ወጥረና ምን ትቅዱሳን ሰማዕታት ንለምን አሜን። አቦይታ ያቅርብልና እሳቱን ከመዝመሩ ንሕናውን ከመዝመሩ እግዚአብሔር ምትክህለና ዕድሉን ከብለና ምትልውሃት ሐዋርያት ንለምን አሜን። አቦይታ ያቅርብልና ናቶም ሰማዕትነት ንፍጽም እግዚአብሔር ክህለና ምንቲ ቅዱሳን ሰማዕታት ንለምን አሜን። አቦይታ ያቅርብልና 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 አሜን። አቦይታ ያቅርብልና
ይርካዕ ኣብ መሰረት ነቢያትን ሐዋርያትን ክድነት ጸሎትና ሰሚዑ ከቕበል እግዚአብሔር አምላክና ንለምኖ ተንስ እግዚኦ
እግዚአብሔር አምላክና ቀደም ባሪያ ያስወድነው የቀጥርያሊ ከሆን ዘፍረስካ ከምኡ ባይ በዓል ባሪያኻ ቅፅሪ ሓጢኣተይ ሓጢኣት ኩሉ ህዝብኻና ፍርስ መልኣኽ ናብኣትዩ ኣብ ቅድሚያ ደው ኢሉ እምልተ ጸጋ ሓጎሲ ባህበል ክበላ እግዚአብሔር ምሳዩ ካብ ኣንስቲ ብርኽቲ ራሱን ብሩኽ እዩ ክርስቶስ ወድኺ ለምንልና ሓርያና ሓርያና ስብሐት ወክብር ለስሉስ ቅዱስ ይደሎ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ርይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ ርይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ ርይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አቦይ ቀሲስ በታሪክ ጸሎትካ ክዝክረኒ ልምነካ ኣለኹ እግዚአብሔር መስዋዕት ሃይምን ማዕዛጣን ክእለትካ ካብ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ዘለዉ መስዋዕት መልከ ጸዴቅን ዕጣን ኣሮንን ዘካርያስን ከምዚ ተቐበለ ይቀበለልካ አቦይ ቀሲስ ቅዱስ ጸሎትካ ክዝክረኒ ልምነካ እግዚአብሔር መስዋዕት ሃይማኖት መዓዛታን ከነትካ ብጽድቂ ይሓሉና ይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዴቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ ይፍትን አቦይ ቀሲስ ቅዱስ ጸሎትካ ክዝክረኒ ልምነካ ኣለኹ እግዚአብሔር መስዋዕት ሃይማኖት መዓዛታን ከነትካ ብጽድቂ ይሓሉና ይቶም በኽሪ ቤተ ክርስቲያን ዘለዉ መስዋዕት መልከ ጸዴቅን ዕጣን ኣሮን ዘካርያስን ተቐበለ
ማርያም ቅድስት ድንግል በክሌ ታቦተ መንፈስ ቅዱስ እስከ ምጽአቱ ሀዳስ በከበይቤ ጳውሎስ ውጉዘ ለይኩን ካልኣይ መርቲ ጳውሎስ ናብ ሰብ ቆሮንጦስ ምዕራፍ 5 ካብ 1 ክሳብ 10 ሰማያዊት ቤትና እዛ ከም ድንኳን ጊዜያዊ ዝኾነት ምድራዊት ቤትና ማለት ሰብነትና እንተፈረሰት እኳ ካብ ኣምላኽ ሓንቲ ብኢድ ሰብ ዘይተገበረት ህንፃ ናይ ዘለዓለም ቤት ኣብ ሰማያት ከም ዘላትና ንፈልጥ ኢና። ሰማያዊ ቤትና ክሳዕ ንለብስ ግና ብሃንቀውታ ዓንገር ንብል ኣሉና። ምክንያቱ ሰማያዊ ሰብነት ምስ ለበስና ዕሩዓት ኮይና ኣይክንርከብን ኢና። ሞት ብህይወት ምእንቲ ክልወጥ ካብዚ ምድራዊ ሰብነትና ክንቅልጠት ፈቲና ዘይኮናስ ሰማያዊ ሰብነት ምእንቲ ክለብስ ሃረር ንብል ኣሉና። ከመይ እዚ ድንኳን እዚ ከቢድና ንቕንዘብ ኣሉና። ነዚ ዘብቅዓና ከዓ እቲ ዕርቡን መንፈስ ቅዱስ ዝሃበና ኣምላኽ እዩ። እዚ ሰብነት እዚ ለቢስና ክሳዕ ዘሎና ካብ ጎይታ ርሑቓት ከም ዝኾና ንፈልጥ ኢና። ስለዚ ኩሉ ሳዕ ትብዓት ኣሎና። ምክንያቱ ብእምነት እምበር ብምርኣይ ኣይኮናን እንነብር ዘሎና እምበር ትብዓት ኣሎና። ካብዚ ሰብነት እዚ ገሪና ከዓ ምስ ጎይታ ክንነብር የሸና። ኣብዚ ብህይወት እንተሃሊና ወይ እንተሞትና ብኡ ከንሐጉስ ንፅዕት ኣለና። ንዑ ከንሐጉስ ንፅዕት ኣለና። ከመይ ነፍሲ ወከፍና ነቲ ብስጋዊ ህይወቱ ከሎ ዝገበሮት ሰናይ ኮነ ወይ ከይ ምእንቲ ክቕበል ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንቀርብ ኢና። 2 Corinthians chapter 5, verses 1 through 10. For we know that if our earthly house, a tent, is destroyed, we have a building from God, a house not made with hands, eternal in the heavens. And in fact, we groan in this one, longing to put on a house from heaven, since when we are clothed, we will not be found naked. Indeed, we who are in this tent groan, burdened as we are, because we do not want to be unclothed, but clothed, so that mortality may be swallowed up by life. And the one who prepared us for this very thing is God, who gave us the Spirit as a down payment. Therefore, though we are always confident and know that while we are at home in the body, we are away from the Lord, for we walk by faith, not by sight. Yet we are confident and satisfied to be out of the body and at home with the Lord. Therefore, whether we are at home or away, we make it our aim to be pleasing to Him. For we must all appear before the judgment seat of Christ, so that each may be repaid for what he has done in the body, whether good or bad.
ቅዱስ ሀብቴ አቅድስ ጥራት ሲሆን አለብላ ሐዋርያት ከዝወረደ አፉላቱን ይውረድ። ቅዱስ ሐዋርያ ጳውሎስ ሰናየ መልእክት በወንጌላውያን ሰላም ልባል ካበባካ ወፂና ንባብና ዝገበርና ሓጢኣትና ተደገና ቐጎይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከምነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽ ዕረፍ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ኣሜን። ናይ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ሃዋርዩን ኣገልጋሊን ዝኾነ ሃዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጸጉሙ በረኸቱ ምስ ኩላና ዘበ ክርስቲያን ይኹን። ቀዳማይ መልእኽቲ ጴጥሮስ ምዕራፍ 4 ካብ 4 ክሳብ 11 ናብቲ ዕያድ ርክሰት ምስኣቶም ስለ ዘይጎየኹም ይግረሙ፣ ንኣኻትኩም ከዓ ይጸርፉኹም ኣለዉ። ንሳቶም ነቲ ንሕያዋንን ምዉታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም። እቶም ሕጂ ሜቶም ዘለዉ ሽሕ እኳ ከም ሰብ ብስጋ እንተተፈርዱ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰብከሎም። ናይ ኩሉ ነገር መወዳእታ ቀሪቡ እዩ። ስለዚ ጸሊኹም ምእንቲ ክትክእሉ ገዛ ርእሶም ዝገጥኡን ዕንቁዋትን ኩኑ። ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ንሓድሕድኩም ብምሉእ ልቢ ተፋቐሩ። ብዘይ ምዕዝምዛም ተቐበልቲ ጋሻ ኩኑ። ናይቲ ብዙሕ ዝዓይነቱ ጸጋ ኣምላኽ እሙናት ኣገልገልቲ ብምዃን ነፍሲ ወከፍኩም ከምቲ ዝተቐበልኩሞ ውህበት ጸጋ ጌርኩም ንሓድሕድኩም ኣገልግሉ። እቲ ዝሰብኽ ቃል ኣምላኽ ይስበኽ፣ እቲ ዘገልግል በቲ ኣምላኽ ዝሃቦ ሓይሊ የገልግል። እዚ ከዓ ኣምላኽ ብኢየሱስ ክርስቶስ ብኩሉ ነገር ምእንቲ ክምስገን እዩ። ክብርን ስልጣንን ዘለኣለም ዓለም ይኹኑ ኣሜን አሜን። First Peter chapter 4 from 4 to 11. In regards to this, they are surprised that you don't plunge with them into the same flood of dispersion, and they slander you. They will give an account to the one who stands ready to judge the living and the dead. For this reason, the gospel was always preached to those who are now dead, so that although they might be judged by man in the flesh realm, they might live by God in the spiritual realm. Now the end of all things is near, therefore be clear-headed and disciplined for prayer. Above all, keep your love for one another at full strength, since love covers multitude of sins.
Be hospitable to one another without complaining, based on the gift they have received. Everyone should use it to serve others as good managers of the varied grace of God. If anyone speaks, his speech should be like the oracles of God. If anyone serves, his service should be from the strength of God provides, so that in everything God may be glorified through Jesus Christ. To him belong the glory and the power forever and ever. Amen. ኣትማ ኣሕዋቴ ዓለሙ ፍቶትን ኩሉ ሓላፊ እሞ ነዚ ዓለም እዚኣ ናብዚ ዓለም ዘሎ ነትፍተዎ ክሳዕ ወሰን ዓለም ከሰም ንሰረድካዮም ንስኻ ጎይታን ኣናውን ርስቶምን ብፅሒቶምን ምውራስ ዝበቕዓና ትገብረና ልምነካ ኣለና ብመገዶም ክንከይድ ኣሳሰሮም ክንስዕብ ኩሉ ግዜ ንዓዛቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክትልክልወና ጸጋኻ በና ምእንቶኦም ዝመሰረትካያ ቅድስት ቤተ ክርስቲያን ሓልዋ ናሞ ዝተኸልካያ ተኽል ወይኒ ኣጽንዓያ ጎይታና ኢየሱስ ብጽኑዕ ኢማን ካተኸልካያ ተኽል ወይኒ ጽንዓያ ጎይታና ኢየሱስ ክርስቶስ ምስኡ ዘለካ ክብርን ምስጋን ምስ መንፈስ ቅዱስ ምስጋናን ጽንዓትን ሎምን ኩሉ ሰዓን ዘለዓለም ዓለም ንጹህ ዘማልክተ ሕግ ንጹሐን ዝውእቱ ዜና ግብሮሙ ለአበዊነ ሐዋርያት በረከተ ጸሎቶሙ የሃሉ ምስለ ነፍሰ ፓትርያርክን አቡነ አንጦኒዮስ ወምስለ ብፁዓን ጳጳሳቲነ አቡነ መቃርዮስ ወአቡነ ሽኖዳ ወምስለ ኩልነ ህዝበ ክርስቲያን ለዓለመ ዓለም። ግብረ ሐዋርያት ምዕራፍ 10 ቁጥር 39 ክሳብ 43 ንሕና ከዓ ናይቲ ኣብ ሃገር ይሁዳን ኣብ ኢየሩሳሌምን ዝገበሮ ኩሉ ምስክር ኢና። ንሳቶም ንዕኡ ኣብ ዕንጨይቲ ሰቒሎም ቀተልዎ። ኣምላኽ ግና ንዕኡ ኣብ ሳሰይቲ መዓልቲ ኣተንስኦ። ብጋህዲ ከም ዝርአ ኣገበሮ። እንተኾነ ጎይታ ብጋህዲ ዝተረኣየ ንዓና ነቶም ምስክር ምእንቲ ክንከውን ኣምላኽ ቅድም ዘሓየና እወ ንዓና ነቶም ካብ ምዉታት ድሕሪ ንትንስኡ ምስኡ ዝበላዕና ዝሰተናን እምበር ንኩሉ ህዝቢ ኣይኮነን። ኣምላኽ ንሕያዋንን ምዉታንን ክፈርድ ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና። ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩ ኣለዉ።
ملأ وعبي وتلألأ قال እግዚአብሔር በዛ ወተወሰደ ህዝብ ውስጥ የቤተክርስቲያን ቅዱስ ለአም Acts chapter 10 verses 30 up to 43. Cornelius answered, 4 days ago I was in my house praying. At this hour, at 3 in the afternoon, suddenly a man in shining clothes stood before me and said, Cornelius, God has heard your prayer and remembered your gift for the poor. Send to Joppa for Simon, who is called Peter. He is a guest in the home of Simon, the tanner who lives by the sea. So I went for you immediately, and it was good of you to come. Now we are all here in the presence of God to listen to everything the Lord has commanded you to tell us. Then Peter began to speak. I now realize how true it is that God does not show favoritism, but accepts men from every nation who fear him and do what is right. For you know the message God sent to the people of Israel, telling the good news of peace through Jesus Christ, who is Lord of all. You know what was happened throughout Judea, beginning in Galilee, after the baptism of John the preacher. How God anointed Jesus of Nazareth with Holy Spirit and power, and how he went around doing good and healing all who were under the power of the devil, because God was with him. We are witnesses of everything he did in the country of Judea and Jerusalem. They killed him by hanging him on a tree, but God raised him from the dead, and for 3 days caused him to be seen. He was not seen by all the people, but by witnesses whom God has already chosen, by us who ate and drank with him after he rose from the dead. He commanded us to preach to the people and to testify that he is the one whom God appointed to judge of the living and the dead. All the prophets testify about him, that everyone who believes in him receives forgiveness of sin through his name. Amen.
ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣሎና። ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ ርትዕት ሐዋርያት። አሜን። ኪርያላይሶን እግዚኦ ተሳለነ። ኦ ጎይታ አይርፍ ነፍሰ አቡነ እንጠንያስ ኣብ መንግስተ ሰማይ ድማ ምጻድቃን ሓድራ ሓላው ከም ዘለላባጊዕ ይኾኑ ምንጣል ተኽላውን ዲያብሎስ ከበታትን ናኸባና ተፈሊኡና ፍቃን ከይሳለቁና ክንዱ ርሑሩን ሓላው ኣብ መንበሩን አንብረልና። ጸልዩ በእንተ ቅዱስ አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲብለነ ኢየንቴሙ ኖላዊ ነረዋ ቃቤ ይበመለሩ። አሜን። ኪርያላይሶን እግዚኦ ተሳለነ። ጎይታን ማሕበርና ዘቅረቡን ባርኮምን ቅድስን ብፅዕትን ዝኾነት ዘይምሰማዕትን ዘይምቁራፅን ፍቓድ ካብ ገብሩ ፀጋ ሓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ጸልዩ ድማ በንጽሕና ቤፀት አሜን። ኪርያላይሶን እግዚኦ ተሳለነ። ኦ ጎይታ ኣምላኸይ ተንስሞ ጸላትካይ በተኑ ቅዱስን ርኩስን ዝካጸሉ ሰባት ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ምሩኻት ኮኑ ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስ ስምኡ ዘለካ ሎምን ኩሉ ሰዓን ዘለዓለም ዓለም ድሕነት እንመልኪ ቅዱስ ተመላኺ ቅዱስ ኩሉ ግዜ ንምሎላይት ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊና ፍቑር ወድኻ ኣርግልና። አሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ። ወንጽሕቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና። አሜን። ወድንግል ማርያም ቅድስትን ንጽሕትን ወላዲተ አምላክ ደስ ይበልኪ ደስ ይበልኪ። ብሓቂ ንእስቲ ደቂ ሰብ ብትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምነልና። አሜን። ብሓቂ ንግሥቲ ዝኾንኮ ንጽሕቲ ድንግል ደስ ይበልኪ ደስ ይበልኪ። ባኒላትን ክሕቲ ዝኾንኪ ደስ ይበልኪ ደስ ይበልኪ። አማኑኤል አምላክና ዝወለድክልና ደስ ይበልኪ ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መጣዕረይ ዝኾንክ ምሕረት ግን ሓጢኣትና ምእንቲ ክሓድገልና ክዝክርና ንልምነክሎና። አሜን። ክርስቶስ ሰላሙ ሞት ወኪሎ ለሞት ለውስተ መቃብር ወሀበ ሕይወተ ዘለዓለም ዕረፍተ። ትንሣኤ ሙታን ሞተ ወኪሎ ለእለ ውስተ መቃብር ወሀበ ሕይወተ ዘለዓለም ዕረፍተ። ክርስቶስ ተንሥአ እሙታን ሞተ ወኪሎ ለሞት ለእለ ውስተ መቃብር ወሀበ ሕይወተ ለዘለዓለም ዕረፍተ። እግዚአብሔር
ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይኖር አዮርዳኖስ ተጠምቀ አብይ መስቀል ተሳሰረ ኦ ጎይታ ይቅረበለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይኖር አብሳሳይ ማዕቲ ካብ ሞታት ተፈልዩ ዝተንስእ ምስጋና ጽናት ሓደገ ሃይማኖቱ ዝተቐመጠ ንሕያዋንን ንሙታንን ክፈርድ ከም ሓድሽ መሲሑ እዩ። ኦ ጎይታ ይቅረበለና። ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓትን ዘለዓለም ዓለም አሜን አሜን። ይኹን ይኹነና። ቅዱስ ስሉስ እግዚአብሔር ሕያው ዘላለም ጸጋ ዘእግዚአብሔር ያሃሉ ምስለ ኩልክሙ ጸልማት ዘውፃእካና ዘይርከብ ብርሃንካ ዘጸጎኻና ነቶባኻና መልካም ማእሰርቲ ገለሽካ ብእምነት ዝኸለልካና ኩሉ ሰዓት ባሮቱ ዘይድኸም ሙሳቶም ዝነብር መታ ብርህራህን ብርዓድን እትልምኖ ነፍሲ ዘይጽነን ቅድመ ሓሳብ ኩሉ ዝገልጥ ቅድመ ህልናኻ ዝምርምር ከየመናዮ ዘድልየና ፈሊጡ ፍቓዱ ዝህበና ብዘይምትርዳር ክንጽዋ ኸለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ ኣጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ኣጎይታ ንሕና ባሮትካ ነመስግነካ ኣለና ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስን ዕውራት ብርሃን ሓንካሳት እግርን ለምጻማት መንጽሒ ምሕማም ዘተሓዙ መሕወይ ንጸማማት ወሶን ካዮም ንሞት ዘለፎን ጸልማት ፀሓይ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ቅዱሳኑ ዘብርህ ፀሓይ እዩ ብምውድዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካያ ንስኻ ኢኻ ንኩሉ ድማ በብዘልዮ ኣቐዲምካ ሓሊኻ ንመላእኽቲ ዝፈጠርካ
أبو خلو جيس عالم نمدر الفتر كان سخيها هابت أندي تبابنا يمرون قبل العالم زي استلاخ زهلاوي زي برس زي مرمرني جيرا من بسيو نازي سركانا نسخام سقونيها سمكام مستنكريو أو يا من تزنحنا واروتانو دسكالونا نقول لحي سلام من فسر رقصها كالنا زيف التحن فتح دمام سابقا فرق وركالنا أما خلناهم قد معركان أبويتان تمد من خاصم أيام أبويتا إذا من اللي من كونين كسساب زي خساب الصلاة العوضة بنا كم ثلاث طلاق نحلو زي قالوا ثلاثة بنا أوزر مسمى نما بلا تتانا نزلتا ما كاتب الحاجة عن الرسول بمحرد كان سرن عيش على بمنطفعات من الأسابيد ما سرت ذلو أدهن وقويتنا أملنا من من سنة كريما مولنا ترقبنا أن اسم لك إذيو أملاك كل ذكر زي السنة وزيادة أملاكنا ولد مساعد وعيو سمع الله قدس المرأة اللي بزحف بسمولني هذلنا تولي لو ذلو صعب تتسلع من فصل الشعبي ولدي عن كذلنا زيادة أملاكنا نزلتكمون نزلتشبرون أكثر ما نزلتون زيادة أملاك بعد وباسا على يكونون نقول له وكمكم رقم كل سؤال يغنى كل تذكار زي سال وزيادة أملاكنا نفس أقدرت زيادة وعمات زيادة روبين حتى مريم نقص عزي ولد تغبير ولد تمثل حرزة الهو جنة نشر هدر حزن وحي تازي كل بوتا أقف بوتاتنا أبراهام من إسحاق يعقوب يعرفنا نملا سرائيتهم زرنا نعم فسر آخرنا بوعاتك بلنا بمسكنا خمزينا نصلي على السماوات صلاة نساء خاكام لا سماء ولا عديون علمنا وعملنا نحن بدلنا علمنا بدلنا سنتكنا قبل فاتنا برفتناك نرسل معين كبرن زعلنا كيمامي وزيتي مريم نكدو قرنا سلامتا سلام لك قبلنا هيلي سراغون نجيغي على الجابي كتاسراوي سلام لك نصيح على السبتيغي فرفهم بروغي وون لتتقع جاهم أوسي داسيوتي حاجاتنا حاجلنا نطور ودقي يسوس كريستوس نتعنا ونحن آمين
ለሙታን በአብይ ኃይሎ ስልጣን ሰሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም እግዚኦ ከማታቶም ቃል ቅዱስ ወንጌል ጋር ግዘን ጸሎት ቅዱሳን ቡቃት ክበረና نزعمون بقطب أحوية وناكلنا هيوات ناكلنا تصفى ناكلنا مدحني ناكلنا متنسئيس لتكون كان حقام سكان عكسعايا نقرر لنا العالم عالم ذاتي إلت انت قبر እግዚአብሔር نتفسح ونتحاسب باتي ኦዚዮ አድንሶ እዛ እግዚአብሔር ዝገበረ መዓልቲ እዚኣ እያ በዓል ተሓጐስን ባህ ይበለናን ኦ እግዚአብሔር አድሕንኮታ አታ እግዚአብሔር አሰጠንኮታ ዛቲ So
ይባርከና ይቀድሰና ናቅድስ ቤተክርስቲያን ይታውና ቅዱሳ በጊዜም በሰዓት ምፍራም ቅጥቃትን ዘገድልወን ዘመስግንወን መላእክት ህብረት ዘለዎ ይበረልና ሎምን ቅዱሳን ዘለዓለም ዓለም አሜን። እግዚአብሔር አምላክና መድኃኒነ መቀርሰብ ቅዱሳን ደቀ መዛሙርትኻን ፃነ ወዲያትካን ሳውሰን ዓለም ሰደድካን ምስኻ ናይ መንግሥትኻ ወንጌል ክምሩን ሰብኡን ኣብ ውሽጠት ብኻ ዘሎ ኩሉ ደውያን ኩሉ ሕማምን ካሕውዩን ካብ ዓለም ቀዲም ዝነበረኹም ምስልካ ዝለኣካዮ ምስኻ ሕጂኻ ጎይትናን ኣምላኽናን ብርሃንካን ጽድቅካን ላኸልና ናይ ልብና ንሕልና ላይታ ብርሃንና ቃል ቅዱስ ወንጌል ካብ ጥበባትን ሰማዕ ዝበርዓና ግበረና ከም ሰማዕናዮ ንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1 30 60 ሰናድራብ ሕይወትና ፈርባርኸና ናይ ህዝብኻ በሳክ ተሓድግ ንመንግሥተ ሰማያት እውን ዝተዳለወና ክንከውን ኩሉ ዝሓዘ እግዚአብሔር አብ ብሩክ እዩ። ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ እውን ብሩክ እዩ። ወልድ አመስግንዎ ጰራቅሊጦስ መንፈስ ቅዱስ እውን ብሩክ እዩ። መንፈስ ቅዱስ አመስግንዎ
ልቦናና ያብርሃልና ብመሰረት ዝነበትናዮን ዝጸናሕናዮን ዘይኮነ ብመሰረት ቃል ወንጌሉ ክንነብርን ክንጓዓዝን እግዚአብሔር ይርዳእና ነቶም ካብ ሕጊ ወንጌል ዝወፁ ድማ እግዚአብሔር ኣምላኽ ዓይንቶ ልቦኖም አብሪሁ ቃል ወንጌሉን ቢቦም ብሕጊ ቤተ ክርስቲያን ክመላለሱ ብፀጉ ይርዳእና ኩሉ ዝከኣሎ ዘይሰኣኑ እግዚአብሔር ኣምላኽ ብመሰረት ዶግማን ሕግን ስርዓትን ቤተ ክርስቲያን ፍጹም ዕርቀ ሰላም ናይዛ ቤተ ክርስቲያን የርእየና ነፍሲ ኣግብርተ እግዚአብሔር ሮቤል ካብተ ማርያም ንግሥተ አዜብ ወለተ ገብርኤል ወለተ ዕድህን ኣብ ርሑቕ ገነት ኣብ ሕፉ ቦታትና አብርሃምን ይስሐቅን ያዕቆብን ኣብ ተሓዘንን ባህን እህታ ዘይብሉ ቦታ ዓድፈልና ንበል ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይትቀደስ ስምካ ሰማይ ከምድር ድማ ምድሪ ይኹን ኣለና ሀበና ናንበደልና በደልና ዘሓደገና በደልና ዘሓደገና توفعنا ونبرة يتتونا يكسين حيل كرمة العالمات كاين آمين وعدينا رسلنا يا كرسل من رسلنا تسعى لكله بحنا خدق الأخي السكا خمر الأخي الجزائي وتسعى السلام لكله السيحان سلطة الأخي رحمتكم الأخي وهو الزسك إذا بينا صاحي ووزن السلكي أتينا هذا الفتر لسترسلنا لنا آمين من لنا آمين ነዋ ወንጌለ መንግሥት መንግሥቱ ወጽድቁ ዘአወፈየኒ አወፈይኩከ ወእሁየ ዲያቆን ነፍሱ እስመ ቀረበት መንግሥተ ሰማያት እዚ በዓል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኩን። ወንጌል ዮሐንስ ምዕራፍ 21 ካብ ቁፅሪ 1 ክሳብ 14 ድሕሪ ዝኻ ኢየሱስ ንደቀ መዛሙርቱ ኣብ ጥቓ ባሕሪ ጥብርያዶስ ከም ሓድሽ ተገልጸሎም። በዚ ከምዚ እውን ተራእዮም ስምዖን ጴጥሮስን ዲዲሞስ ዝብልዎ ቶማስን ናትናኤል በዓል ቃና ገሊላን ደቂ ዘብዴዎስን ክልተ ካልኦት ከዓ ካብ ደቀ መዛሙርትን ብሓደ ነበሩ። ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም። ንሳቶም ከዓ ንሕና እውን ንሳኻ ንኸይድ በልዎ። ወፂኦም ናብ ጃልባ ኣተዉ። በታ ለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወድሐ ኢየሱስ ኣብ ገምገም ደው በለ። እቶም ደቀ መዛሙርቲ ግና ኢየሱስ ምዃኑ ኣይፈለጡን። ኢየሱስ ከዓ ደቀይ ዝብላዕ ዶ ገለ ዝብላዕ ዶ ኣለኩም በሎም። ንሳቶም ከዓ የብልናን ኢሎም መለሱሉ። ንስኻ ነቲ መርበብ ናብ የማን ጃልባ ቢልኩም ደርቢዎሞ ክትረኽቡ ኢኹም በሎም። ሽዑ ደርበይዎሞ ካብ ብዝሒ እቲ ዓሳ ተላዕለ ምስ ሓውሳኑ። እቲ ኢየሱስ ዘፍቅሮ ወደ መዝሙር ከኣን ጴጥሮስ ጎይታና እምበር እዩ በሎ። ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ ጥራይ ነበር እሞ ክዳኑ ተዓጢቑ ናብ ባሕሪ ዘለለ። እቶም ካልኦት ደቀ መዛሙርቲ ድማ ካብ ምድሪ ዓሳት 200 እመ ጥራይ ርሒቖም ነበሩ እሞ ነቲ ዓሳ ዝመልአ መርበብ እናሰሓቦ ብጃልባ መፁ። ናብ ምድሪ ምስ ወረዱ ከዓ ጓህን ዓሳ ኣብ ልዕሊኡን እንጌራን ረኣዩ። ኢየሱስ ከዓ ካብቲ ሕጂ ዝገፈፍኩም ዓሳ ኣምፁ በሎም። ስምዖን ጴጥሮስ ናብታ ጃልባ ኣትዩ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጐተቶ። ክሳዕ ክንድዚ እኳ ብዙሕ ክነሰምሲ እቲ መርበብ ኣይተቐደን። ኢየሱስ ድማ ንዑ ተመስሑ በሎም። እቶም ደቀ መዛሙርቲ ከዓ ጎይታ ምዃኑ ስለ ዝፈለጡ ካባታቶም ሓደ እኳ ንስኻ መን ኢኻ ኢሉ ክሓቶ ዝደፈረ የልቦን። ኢየሱስ መፂኡ ነቲ እንጌራ ኣልዒላቦም ከምኡ ነቲ ዓሳ። ኢየሱስ ድሕሪ ካብ ሙታት ምትንስኡ ንደቀ መዛሙርቱ እተገልጸሎም እዚ ሳልሳይ ግዜ እዩ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃል ቅዱስ ወንጌል La
ወስጋኡኒ ማሰነት እግዚአብሔር አምላክና ዘይትንበር ሰብ ቃርካ ንሓደ ወድኻ ጠበበጌ ናብኻ መልስ ናብ ዓለም ሰደድካዮ ኦ መምህርና ናብ መፍር ቁርባን ኣብ እንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምን ኣሎና ብምሕረትካ እምበር ብጽድቅና ብስራሕና ንምርካሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርራኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻ ንኩሉ ህዝብኻ ንመፈራረድኻ ይኮነና ንምድሓንና ንመደምሰስ በደልና ብዝዛልነ ሰራሕናን መሰስሪ እንተዳለወ ይኹን ኦ አብን ወልድን መንፈስ ቅዱስን ቅዱስምካ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም መንፈስከ እጅኻ ኩሉን ዝሓዝካ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደሉና ኣለና ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓቲ ቅድስት ቤተ ክርስቲያን ዘክር ንኩሉ ህዝብን ንኩሉ ምእመናንን ባርክ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲአሁ ኖላዊ ዋቃቤ
በመንበሩ ዘሃገር አባይ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ቅዱስን ብሩኽን ስምካ ጸሉ ካብ ቅድሚ ገጽካ ይርሓቑ ዝበሃግና ኩሉ ግዜ ፍቃድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ሁኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኢየሱስ ክርስቶስ ዓለም ከይተፈጥረ ምስ ሁሉ ዝኾነ ወልዳ ዋህናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምሳብ ማዕረ ዝኾነ ኩሉ ብኡ ዝተፈጠረ ዘይብኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ
من يمتفر يكون من تانا من تسب من تلهنا كاب سمايا زورد منفس قدوس كاب قدسين الماريام سقا لبس سبكونا سبكوي دما بزمين إدناوي بلاطوس من تانا تسول حامم مكرام مسكال تقبل موت تغبر القدسات مصحفي كم تصحف أمبر خساق معاتي كم مطان تفريد تنسى بغرين أفسماء عرق أبي ما أبوت عمله كما عدش نيوان المطان الفرق بغدر خمسيو نمسك المودات يقولون ويتان بهوين زغنة كباب سرسة منفس قدوس نعم مصاب والد نسبدلون مسلمون نبيات تزاربيو يقولون هوالد ويصبونت بعنت ودسيان دامن نحكت حاجات بعنت سلامن سيموتان زلالم علم زمسيه وتسبح جبان نسيفو تنساي موتان ويوتف زي ماتي كاب قربان يقبل نصح زيكون قنا أيقرب سيطان سراوتهم بتدالو ملكوت حوكي ندد أبلبو كمن بغلن أبحلن أون زموتن كال حساب زلونا أيقرب إيدي كاب سقاو رسحات كم زنساكو كم دما كم ناكلكم حاتيات نصحيه دفيركم أبناء كريستوس سجان دمن تقربكم كم مقبالكم حلافنة يبلين حاجاتكم أبقى زعرسكم يزم الله سنبر بنسناكم كم تزي قربكم أنا كاب حاجاتكم نسويه نذي نايكان كان سحاغن ويز سحاغن سزارغن ويكا بوقعت أوسوه كريستيان زغن تهلون ويتانا يسوس كريستوس كان زغوتون أجليو كنوس كعلم يردا أكيد برهت مجد أكيد كتاجرون كالجاير كان مسات قبليو أو قويتاين أملاخين قبر سرعتين وهاب سلامن فقرن كفر لنا كمن قناعتن سقاو فتوتن أرحق اللي فقرن سلامن بزلو زمن بسناينا برهم زسمرها قدسانا قلقلتها كتنبرون فلني كاب سماي وردكا مسمعويان مدراويان سلام تقبركان سغايقا مسقانا نزل عالم ناتكايمو نعاها ومسقونون كل زبخ حدث قبركا يوم نسغايقا لموسنا زلعالم عبيزيابير مساب زي تفاز بطركايو قدم بنا سيطانا بعلم ذاتو موت مطاهيا ودها بويتانا مدحنا يسكر فزدفاها كاب سماء ترغ سلام كان كلا مدر ملاخيا ناي سماء سراوتين جاجيرا سماء تسكانا يكون آمدر ونسا فقر سلام يكون نابد بعض مسلونها سبحان
ምሕረት ካምላ ካብ ኩሉ ርክሰትን ዕብዳን አንጽሐና ካብ ኩሉ ቅንን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካርእከ እውን አንጽሐና ንኹልናዊን ብመንፈሳዊ ምስዓም ንሓደ ሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምቲ ወፍቅር ተአምሁ በበይናቲክሙ በአምሃ ክርስቶስ አምላክነ ይረስየነ ድልዋነ ከመ ንታማ በበይናቲነ በአምሃ ቅድሳት ይቅረበሉልና መመስገራ ብትሆና ይቅረታ ሰላምታ ተላወጡ ወንትመጦ እንበለ ኩነኔ እምሃብትከ ቅድስት እንተ ይእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት ኣብ ጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ኦ እግዚኦ አይርፍ ነፍሰ አቡነ አንጦንዮስ ምስ ብፃም ጳጳሳትና በመቃርዮስን አባ ሽኖዳን ምስ ኩልናት በክርስቲያን ይኹን ምስለ ነፍሳት አክብርቲ ጓይማቲ ከሮቤል ሀብተ ማርያም ንግሥተ አዜብ ወለተ ገብርኤል ወለተ መድህን ምስለ ኩሎም ሰማዕታተ ኤርትራ ንሃገርና ኤርትራ ድማ ብረድኤትን ብሰላምን ንዘለዓለም ዓለም ይሓልወልና እግዚአብሔር ምስለ ኩልክሙ ምስለ መንፈስከ እግዚአብሔር አምላክነ እምቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳብ ዘለዓለምን ብሰለስነቱሎ እግዚአብሔር መለኮቱሎ
እግዚአብሔር ኣብ መንግሥሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥሎ ሰማያት ከይተረበ ምድሪ እውን ከይተረእየ ሓመልማላት ከይበቐሉ እግዚአብሔር ኣብ መንግሥሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሪ ኣዕዋፍን እግዚአብሔር ቅድሚ ኣራዊት ባሕርን እግዚአብሔር ኣብ መንግሥሎ ንኣዳም ብኣርኣያኡን ብኣምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም አሜን። በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕረፍ እግዚእ ነፍሶ በሰላም ወይሲብ ለነ ህየንቴሁ ኖላዊ ወዐቃቤ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ እንዘ ያግቱከ በጸሎቶሙ ወስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወወልድ ወመንፈስ ቅዱስ ወራት ክርስቲያን ዝኾኑ ህዝብኻ ንኽረኸ ሰማያውያን ምድራውያንን ባረኽ ጸጋ መንፈስ ቅዱስ ናባና ለኣምናይ ቅድስት ቤተ ክርስቲያን ኣገልግሎት ምክረትን ብሃይማኖትን ካብ ዝረሓቡ ግበረና እምነት ቅዱስ ስላሴ ኾን ክሳብ መወዳእታ እስትንፋስ ፈጽመና ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓየም እሞ ፈውሶም መገሻ ንዝኸዱ ኣቦታትናን ኣሕዋትናን በሆነ መገዲ ምርሓዮም እሞ ብሰላምን ብጥዕናን እናቦቶኦም ምለሶም ነፋሳት ሰማይን ዝናማትን ባረኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባረኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላምካ ዝነዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅድስቲ ቤተ ክርስቲያንካ ዝርከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኖ ሃይማኖት ኮይኖም ንዝሞቱ ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ነፍሰ ኣግብርቲከ ዋእማቲከ ሮቤል ሃብተ ማርያም ንግስተ ኣዜብ
ወለተ ገብርኤል ወለተ መድህን ወክርስቶስ አምላክና ነፍሶም ዓለት ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንባባት ባቑሑ ቤተ መቕደስ ንዝዓልዩ ባርኽ ወክርስቶስ ኣምላክና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራሕራሓሎም ኣብ ቅድሚ መፍርሒ መደንገፅን መንበርካ ምፅዋዕ ንዘቕብልካ ኩሎም ተቐበለሎም ንዝተጨነቐ ሰብነት ኩላ ሕጉስ ብጽኑዕ ማእሰርትን ዝተኣስሩን ኣብ ስደትን ኣብ ምርኮን ንዘለዉ ብመሪር መግዛእትን ዝተታሕዙን ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክዝከሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓዳተኛ ባርያኻ እውን ዘክረኒ ኦ ጐይታ ህዝብኻ ኣድሕን ርስኻ እውን ባርክ ዘለዓለም ዓለም ዓብዎምን ዓብዮምን መሃሮሙ እግዚኦ ተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድር እውን ጽንት በል መሰረታት ሕንዚ እውን ይደንግጹ ለትነብሩ ተንስ ብፍቃድ አቦኡ ወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ ተጽባህነት ኣብ ደንበ እንስሳ ተነብረ ገርቀ ገጽ በረኸት ንግስነቱ ተቐበለ ካብ ኣጥባታ ዲኡ መግብና ደለየ ከም ሕፃናት በኸየ ብግሃት ተመላለሰ ከም ሰብ ተራእየ በብንእሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ንነት ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሉ መለኮቱ ንገዛእቲ ጽልመት ሰዓረ ኣብዚ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር በስላሴሁ እንዘ ነጋሲ ለሊሁ አራም አየ ትሕትናሁ ከመ ገብር ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቀነ ተዘከረነ እግዚኦ በውስተ መንግሥትከ በከመ ተዘከረነ
ኃጢአት ናፃ ምንት ናፃ ኸውፅእ ኣዳውን መከራ መስቀል ዘርግሐ በይእቲ ሌሊት እንተ ባቲ አመ ያገብዎ ነስአ ህብስተ በእደዊሁ ቅዱሳት ወብፁዓት ለእንበለ ነውር ከመ ዝንቱ ውእቱ በአማን ነአምን። ሰማይ ነባኻ ናባቡ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም እዚ ህብስት እዚ ንሕድገት ኃጢአት ምእንታኹም ዝቁረስ ሥጋ እዩ እንክብልዑ በሎ። አሜን አሜን ናምን ወነታመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን። ማይን ወይንን ሓዊሱኻ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለሃቦ። አሜን አሜን ናምን ወነታመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን። አይሁድ ሓዝዎ ነሰራዊት መላእክቲ ብምፍራህን ብምርዓድን ዝቆምሉ ንዑ ኣብ መጋባ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጓኑ ብኹናት ወግእዎ ነቲ ንእስራኤል ንሰብ ዓይኒ ካብ ሓደ እምኒ ማይ አንጢዑ ዘሰዮም ንጽምኡ ሓሞትን ከርበን ተሓወሰ ሰይዎ ዘይመውት ሞተ ንመትክስዕሮ ሞተ ከምቲ ብቓል ኪዳን ኣቦታትና ዘተስፈዎም ንሙታት ከተንስኦም ሞተ ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ገተከ ወዳግመ ምጽአተከ ንሴብሐከ ወታምነከ ንስእለከ ወናስተበክዓከ ኦ
ዕለት እሙታን ሀበሃለው አርዳኢሁ ጉባን ወአሰራዮሙ በጽርሐ ጽዮን አብሳል ሰይቲ መዓልቲ ካብ ሙታን ተበሊዩ ተንሥአን ኣብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ኣርያም ከኣት ተራእዮም ብኣርባዕ መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ እዩ ኣዘዞም ኣብ 50 መዓልቲ መንፈስ ቅዱስ ከም ሃልሃል ተሓዊሱ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብ ዘህብስዝን ናብ ዝጽዋዕዝን ከምኣቶም እቲ ቅዱስ መንፈስ ስደድ ናይ ጐይታናን መድኃኒናን ኢየሱስ ክርስቶስ ሥጋን ደምን ክገብሮን ዘለዓለም ዓለም ባዕልኻ ሥጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የኢልካ ከም እተዛረብካ አሜን። እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ ኩሉ ልብን አሰጉዮ ለእግዚአብሔር አምላክነ ኅብረተ መንፈስ ቅዱስ ናየ ከመ ይጠግብ በከመ አሐዱ እጅወ ወይኩሉ ለዓለመ ዓለም ኩሉ ህዝብኻን ዘለዓለም ዓለም ንህይወትን ካብ ርስሓት ኃጢአት ንምንጻን ክኾኖም ሓደ ገርካ ኣቦም ነይበር በዘዚአከ መንፈስ ቅዱስ ንይበር በዘዚአከ መንፈስ ቅዱስ ውእሰነ ወፈውሰነ በዝንቱ ጵርስፎራ በዝንቱ ስርፎራ ከመ ብከንህየው ከመ ብከነ ለኩሉ ዓለም ዘለኩሉ ዓለም ለዓለመ ዓለም ወለዓለመ ዓለም ግሩም ከስሙ ለእግዚአብሔር ተስሞ
نطبب هاجر بأيو محدر يا خبأيو وسنا خبأيو أسر مجدا خبأيو بحر تساقرو بقيح ورق من تشيطان لدمنا دي بزور دخمانيو موات سب مجدا يفلطانيو أبهر سبون يلان كاب كل سب ترسعت كاب كل عواف سماء وانتحبت نعزت ريو سجابير تعراركو نعزلوها موتي فاتو كاب صحاين كاب كلو نبرت واخفتن تدمق مسمرهان الناتنا تعطرت كان سرام قدامي توينا تركب أبرقان كلان كل تحدث ببتولد وناب نفس صادقان تمحلالف نساء خابكور عنقو تبلز كل خبري أي مزازنانيو مخرن تأزازن نتايو صنعاتنا عمرن وناتايو
ነገሳት በአ ይነግሱ ሓያላት እውን በአ ጽድቂ ይጽሕፉ ዓበይቲ በአ ይኸብሩ መኳንንቲ በአ ርእሲ መንግስተ ሰማያት ወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓት ዝደልዩ ከዓ ሞገስ ይረኽቡ ብመገዲ ሓቂ ትኸይድ ንዘፍቅርዋ ተፍቅር ምእንቲ ክትብ ጥሪ ንዘፍቅርዋ ጥሪት ምእንቲ ክትቦምን ንመዛግብቶም ተላ ክትመልእን ብኣሰር ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ናይ ያዕቆብ ፈታዊኡን ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንኾን ገዛ ርእሳ ቤት ሃነፀት 7 ዓምዳኻ ቆመት ስብሕቲ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማእዳ እውን ኣሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተ ይብልዑ ወይነ እውን ስተዩ ድንቁርና ሓዲግኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጋኡ ዝተበጀወናን ብምፍሳስ ደሙ ተሸጠናን ዘለዓለም ዓለም ንመንግስቱ ዝሓረየናን መድሃኒና እዩ ወሃረየ ለመንግስቱ ለዓለም ዓለም አቡነ ዘበሰማያት በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዛበሰ ለነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ በከመ ምሕረትከ አምላክነ ወአቆበከ አበሳነ በከመ ምሕረትከ አምላክነ ወአቆበከ አበሳነ በከመ ምሕረትከ አምላክነ ወአቆበከ አበሳነ መላኪው ለመድኃኒት ዓለም ይቀውሙ ቅድሜሁ ለመድኃኒት ዓለም ወይሸልልዎ ለመድኃኒት ዓለም ሥጋው ወደሙ ለመድኃኒት ዓለም ወይትሳግን መገጾ ለመድኃኒት ዓለም በአቢነ ዚአሁ ለክርስቶስ ንገኒ
ደግ የምጻእ ንርአዮ ባእየንተ ወነጥበሆ በአይዳው ከመ ንትፈሳይ ቦቱ በጊዕ ይምፃ ቦክን ሕጓስ በአይንትና ንርአዮ በዳውናው ንጥባሃዮ ስጋው ምዝህብስ እዚ ሓደ ይኹን ደሙ እውን ናብዚ ፅዋዕ እዚ ይምላእ ይፍሰስ ካባና ንሓደ እኳ ነዚ ህብስቲ እዚ ክቕበል ከሎ ብዘይደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነዚ ፅዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ኣለም ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ መንግሥተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ፀበተ ክኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም በዓል መንፈስ ቅዱስ ተፈትሖን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕፀሎምን ከምኡ ከዓ ሓጢኣተኛን በደለኛን ንዝኾንኩን ዓይኒ ክፍል ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሖ ነፃ ዝወፁን ይኹኑ ሓጥን በደለኛን ብዝኾንኩ በዓል በቓል ባርያኻ ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርኸቕናይ ሰቡትን ኣንስትን ባሮትካ ንስኾም ተቐበል ናይ ዘለዓለም ህይወት ብርሃንካ እውን ኣብረሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ረዋ መፍቀር ሰቢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦም ብንሰርሖም ብናሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ረዋ መፍቀር ሰቢኻ እሞ ኦ ጎይታ ዝተፈታሕና ነፃ ዝወፃና እንግበረና ንኩሉ ህዝብኻ እውን ፍትሓዮም ሓጢኣተኛ ንዝኾንኩን ዓይኒ ኣገልጋሊኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳት ሃገረ ኤርትራ ኣቡነ አንጦኒዮስ ነፍሱ ከተዕርፎ ዘክሮ ንብዙሓት ጳጳሳትና ኣቡነ መቃርዮስን ኣቡነ ሽኖዳን ዘክሮም ወአምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመራሕቲ ሃገራትን መታዓይቶምን ምኽርኻን ጥበብካን ምስትውዓልካን ሃቦም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለንን ዘኽታማትን ሰቡትን ኣንስትን ኣረጋውትን ህፃውንትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ነፍሲ ባሮትካ ሮቤል ሃብተ ማርያም ንጉሥ ኣዜብ ወለተ ገብርኤል ወለተ መድህን ኣዕርፍ ኦ ጎይታ ቦና ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም ነፍሶምን ምስ ኣብርሃምን ይስሐቅን ያዕቆብን አንብብ ንዓና እውን
ካብ ኩሉ በደልን መርገምን ካብ ክህደትን ሓሲኻ ምምሓልን ምውጋዝን ኣድሕነና ብክህደትን ብርክሰትን ምስ ሓካሓትን ለወታ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስዋዓልን ኣእምሮን ሃበና ኩሉ ሰዕ ካብ ዝፋታተለና ኩሉ ግብሪ ሰይጣን ካብ ሕጂ ክሳብ ዘለዓለም ፈፂምና ከም ንርክብ ግበረና ኦ ጎይታ ፍቓድካን ድልየትካን ኩሉ ሰዕ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስውን ምስ መንፈስ ቅዱስን ምስጋናን ስልጣን ብውን ዘለካውን ኩሉ ሰዕ ዘለዓለም ዓለም እዝልን ኣብ ገጽ ቀለም ብዝተቐየረ ጊዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ቅድሳት ለቅዱሳን አሐዱ ቅዱስ አሐዱ ቅዱስ አሐዱ መንፈስ ቅዱስ ምስለ ኩልክም ምስለ መንፈስከ
ክርስቶስ ክርስቶስ እግዚኦ መሐረነ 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 መሐረነ ክርስቶስ
እግዚኦ ናርነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕብየት ልብሃትካ ቅርብለሎም ከም ዝምህረትካው ምረዶም ደምሰሎም ካብ ኩሉ ከዓ ሰውሮምን ሓልዎምን ዝቐደመ ኣበሳዎም ብሰላም ይቕለልካ ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ሰላም ለኩልክሙ ብዝናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን ኣኣምን እመን እውን ክሳዕ ድሓረይቲ እስንፋስ እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስትን ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋኡን ደሙን ከም ዝኾነ እመን ዘይምትሕዋስን ምድብላቕን ዘይምፍላይን ምልዋጥን ብሰብን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩሉና ኣሕሊፉ ዝሃቦ እዩ ኣኣምን መለኮቱ ካብቲ ስዊቱ ሓትከቶ ሓንቲ ሰዓት ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣኣምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ ምስለ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኦ እግዚአብሔር አምላኸይ ባህ ዘብለካ መስዋዕቲ ስጋ ወድኻ ንሮ ሓደ ወድኻ እንታይ እዩሞ በዚ ኩሉ ሓጢአተያ ናሕስየለይ እንሆ ቀራንዮ ዝፈሰሰ ንጹህ ደም ወድኻ ይተባዓለሁ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽካርን ተቐቢል እዩ ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንቱ ወጊኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ እዩ ካብ ሕይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ኣምላኸይን ክድሓንየይን ኢኻ እሞ ንዓይኒ ባርያኻ ቁስሊ ነፍሰይ ስጋይን ኣንቀጸለይ
ኦ ጎይታ ኢየሱስ ክርስቶስ ብሓጢኣት ኣብ ዘተሰብሰብነተይ ክትሓድር ዝግባአና ኣይኮንኩ ኣና ቖጢዕካየ ቅድሜኻ እውን ምኹእ ስራሕ ሰሪሐ እሞ ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ ገለ ሰናይ ግብሬ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካ ረወይ ስለ ዝኾነ ሞት ሳልሰይ መዓልቲ ምትንሳኻ ኦ ጎይታ ካብ ኩሉ በደልን መርገምን ካብ ኩሉ ርኩሰትን ከተጽሓኒ ልምነካን ንሕፀነካን ኣለኹ ነዚ ስጋኻን ደምካን ንበልኩ ንመውቀስን ንመፍረድን ኣይኹነኒ መሓር ኦ ህይወት ዓለም ብኡ ስርየት ሓጢኣተይ ንሕነት ነፍስና ብክልተ ወገን ድንግል ዝኾነት ወላዲትካ ናይ ዮሃንስ መጥምቕ ሃይማኖት መሰረት ኩሎም ቅዱሳትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ምዕራፍ 7 ክፍሊ 1 ናይ ሃገር ኤዶም ኤጲስቆጶስ ናይ ሐዋርያት ወዲ መዝሙርን ረድእን ሄሬኔዎስ ከምዚ በለ ኦሪትን ነቢያትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ምዉታት ተንሲኡውን ረአይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለዓለም እውን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕልናኡ ፍጹም ቃል እግዚአብሔር ንሱ እዩ ምስ ኣብን መንፈስ ቅዱስን ኩሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህሉ ዝኾነ እዩ ኣብ ኣሕሉቅ ኣቦታት መምህር ኣቦታት ኣብ ሕጊ ከዓ ሓጋግ ሕጊ ንሱ እዩ ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹሪ ነቢያት ኣብ መላእኽቲ ድማ ንጉስ እዩ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ እቲ ኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣሰረ ምስ ያዕቆብ ጋሻ ዝኾነ ምስ ዮሴፍ ተሸየጠ እዩ ንህዝቢ እስራኤል ምስ ሙሴ ዝመርሖም ሕጊ እውን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ ካብ ቅድስቲ ድንግል እውን ሰብ ኮይኑ ዝተወልደ ንሱ እዩ ኣብ ቤተልሔም ዝተወልደ ብጭርቕቲ እውን ዝተጠቕለለ ኣብ መብልዕ ማል ደቀሰ ጓሶት ረአይዎ መላእኽቲ እውን ኣመስገንዎ ሰብ ጥበውን ሰገድሉ ዮሃንስ ገለጾ ኣብ ፈለግ ዮርዳኖስ ከዓ ኣጥመቆ ኣብ ምድረ በዳ ተፈተነ እግዚአብሔር ምዃኑ እውን ተፈልጠ ሐዋርያት ናኡ ኣጋብኣ ወንጌል መንግስተ ሰማያት ድማ መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት ኣንጽሖም ንዒንቱ ዕውራት ከዓ ኣብረኸ ንምዉታት ኣተንሰ ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ግና ኣይኣመንዎን ይሁዳ ሓሊፉ ሃቦ ኣሕሉቅ ካህናት ድማ ተቐበልዎ ብስጋ ተሰቕለ ኣብ ዕፀ መስቀል ከዓ ተሸንከረ ሞት ተገንዘ ተቐብረ ድማ ካብ ምዉታት ከዓ ተንሰ ነቶም ዝሞቱ ትንሳኤኦም ነቶም ዝበስበሱ መድሓኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቑ መጸጊዒኦም ንሱ እዩ ንቤተ ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንኪሩቤል ዝፈጠረ ንሰራዊት መላእኽቲ መርሒኦም እግዚአብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚአብሔር
ኣብ ዝተወልደ ወልድ ኢየሱስ ክርስቶስ ንጉሥ ዘለዓለማዊ ንሱ እዩ ኣሜን። ርድ መንፈስ ቅዱስ በላዕለ ህብስቱ ወወይኑ እንዘይብል ካህን ጸጋ መንፈስ ቅዱስ ለዛቲ ቤተ ክርስቲያኖ ይወልጦሙ ከመ ቅጽበት አባላተ ክርስቶስ ይኩኑ ኃይለ ሥልጣኖ እጹብ ወመንክር ሰላም ለክሙ ጻድቃን ወሰማዕት ላዕረፍኩም በዛቲ መዋዕያነ ዓለም አንትሙ በብዙ ትቤሳሉ ቅድመ ፈጣሪ በኩሉ ሰዓት በንስሐት ያነ ኢየሳይነ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋነ ስበብ በአስማት ቅዱሳነ ሰማይ ወምድር ስማዕትን ሥላሴያን ትሙት ዝክሩነ በጸሎትክሙ በእንተ ማርያም እሙት ተማኅፀነ ለክርስቶስ በሥጋሁ ወደሙ እግዚኦ ኩነኔከ አባ ለሀገር ጽድቀከን ለወልደ ሀገር አግር ጸራ ታሕተ እገሪሃ እገርዝባ ሃይማኖታ ለቅድስት ቤተ ክርስቲያን ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ እንተ ማርያም ማረነ ክርስቶስ እንተ ማርያም ማረነ ክርስቶስ እንተ ማርያም ማረነ ክርስቶስ ሳይሎ ይክፍለነ ወመንተ ኩሎሙ ክርስቲያነ እለ ይቤሉ ነግበ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለጸዋዕከ ወለቀደስከ ቅዱስ ቅዱስ ዘይነገር ሀበኒ ከመንሳኤ ለሕይወት ዘእንተ አለኒ እግበር ፍሬ ያሰምረከ ከማሰሪ በስብሐትከ ወየውላ
ከንተ ገድል በዚያከ ፈቃደ በተአምኖ እፄዋከ በወእትየ ደም ክቡር ጌታ መድኃኒት በስመ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወስ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ቅዱስ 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 ስሉስ ዘይምርመር ዝስጋን ደምን ብዘይኩነኒ ንሕይወት ኮነኒ ሃበኒ አክብርሃ ምን ተኽረ ናትካፍኣት ናገበርኩ ድማ ምንቲ ንዓኻ ኸስምዕ ዘስምረካ ፍረሃበኒ ብእምነት ኣቦይ ለጽዋዕካ ኣለኹ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኮተ ወስቡሕ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ
ወስቡህ ወለከ ስብሐት ቅዱስ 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 ስሉስ ዘይምርመር ዘሥጋ እንደምን ብዘይኩነኒ ሕይወት ኮነነ ሃበኒ ኣብ ክብርኻ ምእንቲ ክረአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሃያልን ምስጉንን ስቡን ይሃሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር ዘሥጋ እንደምን ብዘይኩነኒ ሕይወት ኮነነ ሃበኒ ኣብ ክብርኻ ምእንቲ ክረአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሃያልን ምስጉንን ስቡን ኢኻሞ ንዘላለም ዓለም ምስጋና ንዓኻ ይኹን እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት
እኩት ወስቡህ ለከ ስብሐት ለዓለመ እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር ስጋን ደም ብዘይኩነኔ ንሕይወት ኾነኒ ሃበኒ ኣብ ከብርኻ ምእንቲ ኽረአ ናትካፋና ገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስብሖን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ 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 ወለእግዚአብሔር በቅዱሳኑ ሰብሕዎ በዝና ኃይሉ ሰብሕዎ በኪሎቱ ሰብሕዎ በገብረ እግዚአብሔሩ ሰብሕዎ በቃለ ገድሉ ሰብሕዎ በመዝሙር ወሰንቆ ሰብሕዎ በከበሮ በልብሲ ሰብሕዎ በአውታሮ በእንዚራ ሰብሕዎ በጸናጽል ለሰናይ ቃሉ ሰብሕዎ በጸናጽል ወይባቤ ኩሉ ነፍሲ ሴቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ቅድሳቶ ነሲያነ ከመለን ሕይወተ ነፍስ ይኩነነ ፈውሰ
ዘተመጦነ አንስ ወንት መሃፀን እንዘ ንሴብሖ ለእግዚአብሔር አምላክነ አቡነ ዘበሰማያት ኢታብአነ እግዚኦ ውስተ መንሱ ናብተመጦነ እምሥጋሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልት ተባረከካ ንስምካ ወንምስጋና ቅርብ ንዘለዓለም አለ አቡነ ዘበሰማያት ኢታብአነ እግዚኦ ውስተ መንሱ ወናይኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ሥጋ ዝለበሰ ሁሉ ድማ ንቅዱስ ስሙ የመስግን ዘለዓለም አለ አቡነ ዘበሰማያት ኢታብአነ እግዚኦ ውስተ መንሱ መሓድሽ ኩሉን ዝሕዝ እግዚአብሔር አቦ ጎይታናን መድሓንናን ኢየሱስ ክርስቶስ ልምናሎና ልማኖና ኣይንዓቐን እስመ ኢመነን ወኢተቆጥአ ስእለተነ ወያርሃም አቀ ሳሂሎ እምኔነ እስመ መሃሪ ውእቱ እግዚአብሔር ወጎይታነ ኩሉ አምላኽ ኢኻ ወጎይታነ ኩሉ ንጉሥ ኢኻ ወጎይታነ ኩሉ መላኺ ኢኻ ወጎይታነ ኩሉ መድሓኒ ኢኻ ወጎይታነ ኩሉ ፈራዲ ኢኻ ወጎይታነ ኩሉ መሕወይ ኢኻ ወጎይታነ ኩሉ መጋቢ ኢኻ ወጎይታነ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደንቅውኻ ምስ ደምና ከም ዝሓወስካ ከምኡ ንኣኻ ምፍራእ ኣብ ልብና ሰናይ ኣምልኾትካ እውን ኣብ ሕልናና ኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ እውን ንሰርሕ ብመገዲ ስጋ ኢና እውን ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና
نعانا نحاطا أنت محركانا شيخا محارت تبهال نسأل كانس بمقوارهم يخاطز اتمحرهم كم صدق أمون التفاديهم زبقى الدم بدلنا أي تذكر أقويتا محرتك قطفين سعنا هابيك نصر هابيك نعاويو هابيك لعالم አሜን ዝበልና ዮም መላእክት እግዚአብሔር አሜን ይበልዎ ስጉ ምስጋና ደሙ ምስ ደምና አዋሂዱ ንሕድገት ኃጢአት ንመንፈሳዊ ዕቤትን በረኸትን ይግበረልና ኣብ ስጉኡን ደሙን ዘይበጽሑ ምእመናና ውሽጢ ሃገርን ኣብ ስደትን ዘሎ ኣመንቲ ዘቅድስቲ ቤተ ክርስቲያን ዓይንተ ልቦንኦም አብሪሁ ነዚ ምስዋዕ ሓድነት ዝህብ ሕድገት ኃጢአት ኣውሂቡ ናይ ዘለዓለም መንግስቲ ዘውርስ ካብ ሞት ድሕሪ ሞት ዘተንስእ ሓይሊ ስጉኡን ደሙን ክርዱ እግዚአብሔር አምላክ ብጸጉር ዳአልና ኩሉ ዝከኣሎ ዘይሰኣኖ እግዚአብሔር አምላክና ውሉድ ብምስኣን ዝጓሃዩ ስድራ ቤት ስም አምላክ ዝቅዱሱን ምርያም ልቢ ዝሐጉሱ ውሉድ ይሃበልና እሱራት ይፍታሐልና ምሩኻት ምለሰልና ሕዙናትን አዝዘልና ኣተውትን ወፈርትን ነፍሲ ወከፍ ገዛ ብመላእኽቲ ይሓልወልና ኣብዛ ቤተ ክርስቲያን ዝመላለሱ ዘለዉ ህፃውንትን መንእሰያትን ኣብ እምነቶምን ኣብ ፍቕሪ ወለዶምን አጽኒዑ ሰናዮም የርኤና ነቶም ካብ ቤቶም ዝወፁ መንእሰያትን ህፃውንትን ድማ አምላኽና ኩሉ ዝከኣለካ ንስኻ ኢኻ እሞ ቀዲምካ ናብ ሕፉኻ ድሕሩ ናብ ሕፉ ወለዶም ብሰላም መለሰልና ሃገርና ኤርትራን ነብረለን ዘለና ሃገራት ዓለምን ልቢ መራሕተን ረቲዕኻ ሰናይ ኣዋጅ ኣውጅካ ኩሉ ክፉእ ካበን ኣልዒልካ ሰብን እንስሳን ኣብአን ብሰላም ክነብር ኣብቅዓልና ብቕዓት ግበረና ብምስጋና ከምዚኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ዋጋ ቐምታ ኣብ ሰማይ ከምኡ ድማ ምድሪ ይኹን ናዕለትን ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓለፍናሉ በደለና ሳናሕደገልና ካብ ክፉ ኣድሕነና እምበራ ፈተና ኣይተብፅና መንግሥትን ሓይልን ክብርን ንዘለዓለም ናትካ እዩ አሜን። ኣዴና ድንግል ማርያም መናቅዱስ ገብርኤል መልአክ ሰላምታ ሰላም በክለኹ ብሕና ክድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወነስተውደኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኻ ኦ ህዝብቲ ደስ ይበል ኃጢአትና ንዓልዮና ናፈተወ ወደ ኢየሱስ ክርስቶስ ምእንታና መሓረት ለምነና አሜን።
መንፈስ ቅዱስ ምስጋና ይሁን መድኃኔ ክርስቶስ መክር በስም ቅዱስ ስም ጋር በንጹሕ ሕሊና ኣብ ዙርያ መቕደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ሥጋ ነፍስ በጃ ኩሉ ዓለም መስዋዕት ድህነትና ክርስቶስ ቃል አምላክ ፋሲካና ወይታ ቆይቶ ልዑል ክርስቶስ ፈጣሪ ምስጋና ይብዛልህ በሰማይ እምነትና ንጽሕና ባለ ማለዳና መንፈስ ባርክ ጉባኤና ወሃቤ ሕይወት ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ ቅዱስ እግዚአብሔር ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅድሳት ስብሐቲከ ጸባኦት ቅዱስ ምሉእ ሰማያት ወምድር ቅድሳት ስብሐቲከ ቅዱስ እግዚአብሔር ቅዱስ
ኮይንኒ እነሆ ምስጋና ይተቐበልኒ ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እዩ እሞ ስንቂ ኮይንኒ እነሆ ምስጋና ይተቐበልኒ ጸላይ መጺኡ ክቃወመኒ ንብዙሕ ዘመን ከሸግረኒ ሰይጣን ማሪኹ ከሳቕየኒ ወላዲት ኣምላኽ ንሳላትኒ ናይ ለውሃት ዓድን ናይ ፍቕሪ ራእያ ናይ ድኹም ዝርያይ ድንግል ንሳያ ሓጥኢ ኻይላ ኣይትንዕቀንን ንዓ ሒዘ ገለይከውንን ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እዩ እሞ ጽንቂ ኮይንኒ እነሆ ምስጋና ይተቐበልኒ መርዓ ምስ ኮነ ሰብ ምስ መለ ዝቕረብ ሽሻይ ምስ ተወደ እንታይ ክቕርብ ኢለ ክሽገር ንዓኺ ሒዙ ግን ኣይሓፈረን ጐይታ ሰሚዑ ንልማኖኺ ባእና በሎ ብርህራሄኺ ነቲ ጽሩይ ማይ ብተኣምራት ወይኒ ቐይሮ ብካህንነት ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እዩ እሞ ስንቂ ኮይንኒ እነሆ ምስጋና ይተቐበልኒ ብዓርሲ ግርማ ድግላት ጐይታ ምኽንያት ምድሓን ናይ ኣዳም ተስፋ ስምኪ ክጽውዕ ጊዜ ሓዘነይ ምሳይ ልገቢሕ እንበሲዮን ስቀይ መታ ከይጠፍእ ዘኽታም ከይከውን እግዚአብሔር ሱቓይ በለኒ ኣምላኽ ይመስገን ዕድል ኣለኒ ወላዲት ኣምላኽ ኣደላትኒ ማርያም ኢለ ማይ ወዲቐ ስምኪ እዩ እሞ ስንቂ ኮይንኒ እነሆ ምስጋና ይተቐበልኒ ስምኪ ፀዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እዩ እሞ ስንቂ ኮይኑኒ እነሆ ምስጋና ይተቐበልኒ እግዚአብሔር ዓብዪ ግብሪ ገበረልና ገበረና እግዚአብሔር ዓብዪ ግብሪ ገበረና ገበረና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብዪ ግብሪ ገበረልና ገበረልና እግዚአብሔር ዓብዪ ግብሪ ገበረልና ገበረና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ተሓጒስና
እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ናብ ኣምላኽ የማዕኩዋ ኣይዳውር ልዕል ናባኻ ብቐማተይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ ልኸካ ንጉስ ኢኻሞ የንግሰካ ነፍስ ኣምላኽ የማዕቆባ ኣይዳውር ልዕል ናባኻ ኣመቐማተይ ኣብ ቅድሜኻ ተደፊእ ኣምላኽ ኢኻሞ ልኸካ ንጉስ ኢኻሞ የንግሰካ ነፍስ ኣምላኽ የማዕቆባ ኣይዳውር ልዕል ናባኻ ብቐማተይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ ለኸካ ንጉስ ኢኻሞ የንግሰካ Is it a separate one? Or not from here, but her own? Yeah. Oh, okay. Then she said she found another one. She said Is in your room? My room? You know my room? Yeah. Yeah. Then when you open, you get the Okay. roll. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ይኽበር ይመስገን። ንኣሕዋትና መዘምራን ዝማሬ መላእኽቲ የስማዐልና ዝማሬ መላእኽቲ የስማዐልና አሜን። ዝማሬ መላእኽቲ የስማዐልና መዘምራን ኣሕዋትና ሰለስተ መዛሙር ክዝሙሩልና ጸኒሖም እታ ቀዳሚት መዝሙር ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ትብል ቅዱስ እግዚአብሔር ናይ ምስጋናኻ ናይ ቅድስናኻ ምስጋና ሰማይን ምድርን ዝመልአ እዩ እናብሉ ክዝሙሩ ጸኒሖም መበገሲ ጥቕስና ድማ ራእየ ዮሃንስ ምዕራፍ 4 ፍቕዲ 8 ከምዚ ይብል እቶም 4 እንስሳ ድማ ነፍሲ ወከፎም 6 ክንፊ ኣለዎም ብዙርያኦምን ብውሽጦምን ከዓ ኣዒንት መሊእዎም እዩ ለይትን መዓልትን ከየቋረፁ ድማ እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚአብሔር አምላኽ ቅዱስ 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 እዩ ይብሉ ትብል እታ ካልአይት መዝሙር ሽምኪ ጸዊዐ መዓስ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስንቂ ኮይኑኒ እነሆ ምስጋና ተቐበለኒ እናበሉ ክዝሙሩልና ጸኒሖም ናይዛ መዝሙርና ምንጪ ካብ መጽሓፍ ቅዱስ መወከስ መዝሙርና ወንጌል ዮሐንስ ምዕራፍ 2 ካብ 2 ክሳብ 5 እዩ ኢየሱስ ምስ ደቂ መዛሙርቱ ድማ ናብቲ መርዓ ተዓደመ ወይኒ ምስ ተወድአ ኣደ ኢየሱስ ወይኒ እምበር የብሎምን በለቶ ኢየሱስ ድማ ኣቲ ሰበይቲ ምሳኺ ከንከይ ኣሎኒ ጊዜ ገና ኣይበጽሐን በላ ኣድዩ ከዓ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም ይብል
ታሳልሰይት ኸዓ እግዚአብሔር ዓብ ግብሪ ገበረልና ንሕና እውን ተሓጐስና እያ ትብል መወከሲት ናይዛ መዝሙር ምንጪ ናይታ መዝሙር ዳዊት መበል 116 ቁፅር 2 ቁፅር 3 ከምዚ ይብል ሽዑ ኣፍና ብሰሓቕ መልሓስና እውን ብዕልልታ መልአ ሽዑ ኣሕዛብ ነዚኣቶም እግዚአብሔር ዓብይ ግብሪ ገይሩሎም ተባሃሃሉ እግዚአብሔር ዓብይ ግብሪ ገበረልና ንሕና እውን ተሓጐስና እያ ትብል ደጊመን ኣሕዋትና መዘምራን ዝማሬ መላእኽቲ የስማዓልና ካብዚ ብምቕፃል ብመምህርና በቦና ዓለታዊ ትምህርቲ ከዋህበና እዩ ናብ በቦና ክሓልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን። ከመይ ውዒልኩም ከመይ ጸኒሕኩም? አሜን። ልዑለ ባሕሪ እግዚአብሔር አምላኽና ናይዚ ዓብይ በዓል ናይ ትንሣኤ 50 መዓልቲ ከም ሓንቲ ዕለት ጌርና ኸነብዕሎ ሰንበት ብሂወት ኣጽኒሑ ዝኣኻኽበና ዘሎ ኣምላኽ ክብርን ምስጋናን ዕቤትን ንዑ ይኹን። እግዚአብሔር ኣምላኽ ቅዱስ ፍቓዱ ኮይኑ ብቓሉ ክንዘራረብ እግዚአብሔር ኩሉ ግዜ ብምሕረት ዓይኑ ክርኤና ኩሉ ስራሕ ኣምላኽ ብምሕረት እዩ ተገይሩ ኩሉ ካብ ዝውለድ ክሳብ ዝትንስእ ጎይታ ንምሕረትና ንደቂ ሰባት ካብ ውድቀቶም ንምልዓል ዝገበሮ ናይ ድሕነትና ታሪኽ እዩ። ኩሉ ብጎይታና ኢየሱስ ክርስቶስ ዝተገብረልና ንሕና ካብ ውድቀትና ክንትንስእ ንሕና ካብቲ ዝወደቐ ተስፋ ዝቆረፀ ኣዳም ክርስቶስ ከድሕኖ ኢሉ ዝገበሮ ካብ ዝውለድ ካብ ዝጽነት ጀሚሩ ክርስቶስ ምእንታና መስቀል ተሸኪሙ ካብ ጽንሰቱ ክሳብ እታ ስቕለት ናይ ዓርቢ ክርስቶስ ምእንታና መስቀል ተሸኪሙ እዚ ኸ ንሕና መታን ናቱ ክንከውን ክዕድገና ካብ መርኮ ሓጢኣትን ካብ ሰይጣንን ክርስቶስ ዓዲጉ ዘለዓለማዊ ህይወት ንዓና ዝተዳለወ መንግስቲ ኣብ ሰማይ ዘዳለወልና ክንወርስ ብቕዓት ክንከውን ክርስቶስ እዚ ዓብይ ናይ ሓጎስ በዓል ገይርልና ኣሎ እሞ ክብርና ኣምላኽ ይኹኖ። ክርስቶስ ተንሥአ እሙታን ማለት ክርስቶስ ካብ ሙታት ተንሥኡ እዩ ማለት እዩ። ኩሉ ግዜ ቤተ ክርስቲያንና ክርስቶስ ተንሥአ እሙታን ብዓብይ ሓይሊ ወስልጣን ብዓብይ ሓይልን ብናይ ገዛእ ርእሱ ስልጣንን ክርስቶስ ካብ ሙታን ተንሥኡ እዩ ብዕፁ ማዕፆ ከምቲ ብድንግልና እኾላ ማርያም ዝወለደቶ ከምኡ እቲ መቃብርካ ብዕፁ እኾሎ ብዓብይ ሓይልን ስልጣንን ክሳብቶም ኣፀውተ መቃብር ሓለውቲ ናይ መቃብርን ክፃወርዎ ብዘይክእሉ ሓይሊ ክርስቶስ ካብ ሙታን ተንሥኡ ኢልና ኢና ንጨርሕ ብዓብይ ሓይሊ ወስልጣን ብስልጣኑ ክርስቶስ ካብ ሙታት ተንሥኡ እዩ። ንሰይጣን ኣሲርዎ ንኣዳም እንታይ ገይርዎ? ሓራ ገይርዎ። ኣግዓዘ ማለት ናፃ ኮይኑ ማለት እዩ። ሓራ ገይርዎ ንኣዳም ከዓ ሓራ ገይርዎ። ካብ ሕጂ ንኔው ኩሉ ግዜ ሰላም ኮይንልና እሞ ንተሓጎስ ብሰላም ንመላለስ ኣብ ነንሕድና ብፍቕሪ ንመላለስ ከምቲ ሐዋርያ ዮሐንስ ዝበለና ንብፃዩ ዘፍቅር ሰብሲ ካብ ሞት ናብ ህይወት ተሰጋጊሩ እዩ። ንብፃዩ ዘፍቅር ሰብ ተንሥኡ እዩ ኣብ ትንሣኤ ዝነብር ዘሎ ኣብ ሰላምን ፍቕርን እዩ ዝነብር ዘሎ ቃል ኣምላኽ ዝሰምዕን በቲ ዝሰምዖ ቃል ዝኣመነ ዘበለ
ካብ ሞት ናብ ህይወት ተሰጋጊሩ እዩ ኢልና ኣብ ወንጌልካ ኣብ መልእኽትካ ብጻዩ ዘፍቀረ ስለዚ ካብ ሞት ናብ ህይወት ዝተሰጋገረ ህይወት ዶ ንነብር ኣለና ቤተክርስቲያን ትለና ደላ ክርስቶስ ትንሣኤ ሙታን ብኣብይ ኃይሉ ስልጣን ንብላልና ካብ ሞት ዝተሰጋገረ ህይወት ዶ ንነብር ኣለና በዚ ነቲ ሎማዓንቲ ዝተነበበልና ቃላት እናረኣና ትንሣኤ እንታይ ምዃኑ ኣብ ህይወትና ከይተረድአና በዓል ትንሣኤ ከነኽብር ኣይንኽእልኒና ስጋና ብሓቂ ካብ ሞት ናብ ህይወት ተሰጋጊሩ እንተኾይኑ ኣብዚ ክብሪ ናይ ትንሣኤ እዚ ብሓጎስ ምስ ቅዱሳን ኮይና ከነኽብር ኢና ሎማዓንቲ ዝተነበበልና ንባባት ካብ ወንጌል ክንርኢና ወንጌል ዮሐንስ ምዕራፍ 20 ካብ ፍቕዲ 1 ምዕራፍ 21 ካብ ፍቕዲ 1 ድሕሪ እዚ ከዓ ኢየሱስ ንደቀ መዛሙርቱ ኣብ ጥብርያዶስ ከም ብሓዲሽ ተገልጸሎም በዚ ከምዚ እውን ተራእዮም ስምዖን ጴጥሮስ ዲዲሞስ ዝብልዎ ቶማስን ናትናኤል በዓል ቃና ገሊላን ክልቲኦም ደቅ ዘብዴዎስን ክልተ ካልኦት ደቀ መዛሙርትን ኩሉምሎም 7 ደቀ መዛሙርት ክርስቶስ ብሓንሳብ ከለዉ ከም ዝተገልጸሎም ከም ዝተራእዮም ትንሣኤ ክርስቶስ ብ7 መሰኻክር ኣብዛ ምዕራፍ እዚ ከም ዝተገልጸ ክርስቶስ ተንሥኡ እዩ ብሓቂ ተንሥኡ እዩ ክንብል ተኾይና ጭብጥታት ክህልወና ኣለዎ ስለዚ ኣብዚኣ ሎማዓንቲ ነንብባ ዘለና ምዕራፍ ብ7 መሰኻክር ክርስቶስ ከም ዝተንሥአ መጽሓፍ ቅዱስ የረጋግጸልና ኣሎ ምድሪ ምስ ወግሐ ኢየሱስ ስምዖን ጴጥሮስ ኣነስ ዓሳ ክገፍፍ ክኸይድ እየ በሎም ነቶም ምስኡ ዝነበሩ ሃዋርያት ዓሳ ክገፍፍ ክኸይድ እየ ናብ ናይ ቀደም ስራሐይ ክምለስ እየ ኢልዎም ቶም ሃዋርያት ከዓ ምስኡ ሰሚሮም ንሕና እውን ናብ ዝኸድከ ክንከይድ ኢና ስለዚ መራሒ ክሳብ ክንደይ ጸላዊ ምዃኑ ጴጥሮስ ከውሒ ዝገበሮ ጎይታ ንስኻ ከውሒ ኢኻ ቤተክርስቲያነይ ኣበኻ ክስርተ እየ ዝበሎ ዓሳ ንግፈፍ ንኺድ ኢልዎም ኩሎም ሃዋርያት ከዓ ልክዕ በቲ መሪሕነት ከምቲ ዝለመድዎ ህይወት ንሕና እውን ምሳኻ ንኸይድ ኢሎሞ ምድሪ ምስ ወግሐ ኢየሱስ ኣብ ገምገም በታ ለይቲ እቲኣ ሓደ እኳ ይሓዙን ዓሳ ክገፉ ምስ ከዱ ኩሉ ኣይሰለጦምን ምልእቲ ለይቲ ሓዲሮም ወላ ሓንቲ ዓሳ ኣይረኸቡን መሬት ምስ ወግሐ ኢየሱስ ኣብ ገምገም ደው በለ እሞ እቶም ደቀ መዛሙርቱ ግና ኢየሱስ ምዃኑ ኣይፈለጡን ኢየሱስ ከዓ ደቀይ ገለ ዝብላዕ ዶ ኣለኩም በሎም ንሳቶም የብልናን ኢሎም መለሱሉ ምልእቲ ለይቲ ሓዲሮም ክገፉ ወላ ሓንቲ የብሎም ዝብላዕ እውን የብሎም ንሱ ከዓ እቲ መርበብ ናብ የማን ጀልባ ኣቢልኩም ደርቢዎ እሞ ክትረኽቡ ኢኹም በሎም ሽዑ ደርበይዎ እሞ ካብ ብዝሒ እቲ ዓሳ ዝተላዕለ ምስ ሓውስኣኑ ተኣምር ኣብዚ ተኣምር ይርኢ ኣለዉ ኩሉ ግዜ ዝኾነ ተኣምር ክግበር ከሎ ግልጽ ኢልና ንርኢ ኢና ግልጽ ኢልና ዓይንትና ንኸፍት ኢና እቲ ኢየሱስ ዘፍቀሮ ወዲ መዝሙር ሽዑ ንጴጥሮስ ጎይታ እምበሪ ይበሎ በቲ ተኣምር ገይሩ ንጎይታ ክሪኦ በቂዕ ዮሐንስ ስምዖን ጴጥሮስ ድማ ጎይታ ምዃኑ ሰምዐ ጥራዩ ነበረ እሞ ክዳኑ ተዓጢቑ ናብ ባሕሪ ዘለለ ሕጂ ክሳብ እዚ ኣይና ክነንብባ ጴጥሮስ ጥራዩ ይጸኒሑ ጥራይካ ምጽናሕ ማለት እዚ ሰብነትና ሃዋርያ ጳውሎስ ከመይ ገይሩ ገሊጽዎ ኣብቲ ቀዳማይ ቆሮንጦስ ኣብ ካልኣይ ቆሮንጦስ ምዕራፍ 5 እናረኣና በዚኣ ጥራይካ ምጽናሕ ናይ ጴጥሮስ እምነት ጎሊልዎ ንጎይታ ምስ ረኣዮ ግን ተረዲእዎ ፍቕሪ ጎይታ ከም ዘለዎ ከዓ ዘሊሉ ንጎይታ ዕራቆቱ ከሎ ሕፍረት ሓፊሩ ከሎ ንጎይታ ክሪኦ ይደልየን ክዳኑ ለቢሱ
ናብ ባሕሪ ዘሊሉ ኣትወይ ዝብለና ሕጂ ምስቲ ሎማዓንቲ ዝተነበበልና ሐዋርያ ጳውሎስ ከመይ ገይሩ ገሊፅዎ ኣሎ ኣብቲ ካልኣይ ቆሮንጦስ ምዕራፍ 5 ርኢና ንዘጥራይ ካምጽናሕ ሰብነትና እንታይ እዩ ገና ክርስቶስ ሰብ ምስ ፈጠረ ኣዳም ሓጢኣት ገይሩ ጥራይ ኮይኑ ሓፊሩ እግዚአብሔር ኣምላኽ ግን ካብዚ ዕራቆት ዝኽኸድነና ነቲ ዝወደቐ ደቂ ሰባት ሕጊ ብምፍራስ ኣብ ሓጢኣት ወድቁ ናይ ሓጢኣት ዋጋ ኸ እንታይ እዩ ሞት እዩ ስለዚ ስለምንታይ ኢና ንመውት ምክንያቱ እቲ ሞት ብሓጢኣት ገይሩ ዝወግኣና ኢሉ ሐዋርያ ጳውሎስ ኣብ ምዕራፍ 15 ክሳብ ሎማዓንቲ ካብ ትንሣኤ ክሳብ ሎሚ ካልኣይ ቆሮንጦስ ምዕራፍ 15 ክንብበልና ቐኒ ብዙሕ ግዜ ኢና ሰሚዕና እቲ ሞትሲ በቲ ናቱ መውጊኢ ሓጢኣት ገይሩ ይወግኣና ነይሩ ስለዚ ኣዳም ሕጊ ስለ ዘፍረሰ በቲ ሕጊቲ ሓጢኣት ኮይንዎ ሓጢኣት ስለ ዝገበረኻ ሞት ሞይቱ ክርስቶስ ካብ ሙታን ተንሲኡ ካብ ሙታን ክትንስእ ከሎ ስቕ ኢሉ ይኮነ ተንሲኡ ብመዋእለ ህይወቱ ነዝናትና ስጋ ዘለቢሱ ነቲ ብሓጢኣት ዝወደቐ ስጋና ልዕል መታን ከብሎ ኩሉ ሕጊ ዘበለ ፈጸመ ምፍጻም ሕጊ ዘይተኻእሎ ስጋና ክርስቶስ ለቢሱ ኩሉ ሕጊ ፈጸመልና መጀመርታ ሕጊ እንታይ ኣትብል ንእግዚአብሔር ኣምላኽካ ብኩሉ ልብኻ ብኩሉ እምሮኻ ብኩሉ ሓይልኻ ኣፍቅሮ ንእግዚአብሔር ኣምላኽ ንሓንቲ ሰከንድ ኸማን ኣፍቂርናዮ ኣይንፈልጥን ኢና ፍቅሪ ኣምላኽ ማለት ፍቃድካ ይኹን ኢልካ ምንባር ኩሉ ነገር ሞት ህይወት ኩሉ ፍቃድ ኣምላኽ ፍቃድካ ይኹን ኢልካ ምንባር ክርስቶስ ግን ንቋሕ ሰም ትኸውን ዋላ እኳ ትኹንሲ ካብ ፍቅሪ ኣምላኽ ኣይረሓቐን ስጋና ለቢሱ ከሎ ስለዚ ንስጋና ከም ዝገይሩ ልዕል ኣበሎ ሕጊ ብምፍጻም ነቲ ወዲቆ ዝነበረ ስጋና ክርስቶስ ልዕል ኣበሎ ሓጢኣት ብሕጊ ገይሩ ብሰንኪ ሕጊ ሓጢኣት ንገብር ነርና ኣይትግበር ኣይትዘሙ ኣይትስረቕ እንተዘይህሉ ነይሩ ሓጢኣት ኣይምኾነና ነይሩ ኢሉ ሐዋርያ ጳውሎስ ሕጊ ስለ ዘሎ ግን ሓጢኣት ዝኾነና ኣሎ ምክንያቱ ክንጋገ ከለና ሕጊ ተቐሚጡ ስለ ዘሎ ስለዚ በዚ ክንሓልፍ ስለ ዘይከኣልና ክርስቶስ ግን ንኩሉ ሕጊ ፈጺሙ ሓጢኣት ብዘይካ ሓጢኣት ንኩሉ ሕጊ ፈጸመ ኩሉ ከም ሰብ ተመላለሰ ስለዚ ክርስቶስ ንሓጢኣት ስዒሩ ነቲ ብሓጢኣት ገይሩ ዝገዝኣና ዝነበረ ሞት ድሕሪ 3 መዓልቲ ስዒሩ ክርስቶስ ተንሲኡ እቲ ኻባና ዝወሰዶ ስጋ ኸዓ ኣብቲ መንበር ናይ መለኮት ኣብን ወልድን መንፈስ ቅዱስን ዘለዎ ወነበረ በየማነ አቡሁ እቲ ኻባና ዝወሰዶ ስጋ ኣብ መንበር ስላሴ ተቐሚጡ ክሳብ ክንዚ ክርስቶስ ንዓና ኣኽቢርና እሞ ስለዚ ኢና ትንሣኤ ነጸምብሎን ነኽብሮን ስለዚ ብዛዕባ ሰብነት ክንመጽእ ኢና ሰብነትና ምድራዊ ሰብነትን ሰማያዊ ሰብነትን ክርስቶስ ነቲ ምድራዊ ሰብነትና ሰማያዊ ሰብነት ክህልዎ መታን ንኩሉ ሕግን ትእዛዝን ፈጺሙ ክርስቶስ ንስጋና ብትንሣኤ ኣኽቢሩ ኣብ የማን ኣቦ ማዕረ ምስ መለኮት ብተዋህድነት ስጋና ምስ መለኮት ኣብ መንበር ተቐሚጡ ቤተ ክርስቲያንና ነዚኣ ትምህር ስለዚ ክሳዕ ክንድዚ ክርስቶስ
زفلتنا زبلنا بزي كبرت زي اتزتوارد سغانا እግዚአብሔር አምላክ ለዕላ ቢልወይሞ በዚ ክብር እዚ ክንመላለስ ያ ቤተ ክርስቲያን ትደሊና ደላ ግናኸ እምንቶ አላትና ካላይ ቆሮንቶስ ምዕራፍ 5 ከፍቅሊ 8 ከንብቤ ካብ ስጋ ጊዕዝና ምስ ጎይታ ክንነብር ባህጋ አሎና ነፍስ ወከፍና ነትብስጉ ኩሉ ዝገብሮ ሰናይ ኮነ ወይስ እከይ ምን ተቀበል ኩልና ኣብ ቅድሚ ፍርዲ ኣብ ቅድሚ መንበር ፍርዲ ክርስቶስ ብግዲ ክነጋሃድ ኢና ስለዚ ድማ ኣብ ስፍራና እንተለና ወይስ ኣብ ወፃኢ ንዕኡ ከንሕጉሶ ንጽዕት ኣሎና ስለዚ እዛ ምድራዊት ድንኳን ቤትና እንተፈረሰት እኳ ሓንቲ ህንፃ ካብ ኣምላኽ ብኢድ ዘይተገብረት ናይ ዘለዓለም ቤት ኣብ ሰማያት ከም ዘላትና ንፈልጥ ኢና እዛ ኣብ ምድሪ ለቢስናያ ዘለና ስጋ ድንኳን ይልዋሉ ክርስቶስ እንታይ ይልዎም ነዛ ቤት መቅደስ እዚኣ ኣፍርስዎሞ ብሰለስተ መዓልቲ ከልዕላየ ብሰለስተ መዓልቲ ካህንፃየ እዛ ሕጂ ለቢስናያ ዘለና ስጋ መሬታዊት ስጋ በድንኳን ዝተሰርሐት ስጋ ንዓ ኣፍርስዋሞ ኣብታ ሰማያዊት ተስፋ ዘለዋ ስጋ ኣብ አንበሩ 46 ዓመት ዝተሃነጸት ቤት መቅደስ ክርስቶስ ብዛዕባ ታ ቤት መቅደስ ኣይኮነን ዝዛረብ ዘሎ 46 ህይወት 6 ዓመት ህይወት ናትና ስጋዊ መሬታዊ ዓመት ህይወት ናትናይ ነዚ ብስጋ ንነብሮ ህይወት መንፈሳዊ ህይወት ምስታ በሰለስተ መዓል ዝተንስአት ስጋ ክርስቶስ ሙሱ ተንሲና ህያዋን ከና ክነብር ክርስቶስ ደሊና ኣሎ ስለዚ ምድራዊት ሰብነት ኣለና ብኢድ ሰብ ዘይተሰርሐት እቶም መሰኻክር ክርስቶስ ክስቀል ከሎ እንታይ ኢሎም ይመስኪሮም ነዛ ቤት መቅደስ ከፍርሳ እሞ ብኢድ ሰብ ዘይተሰርሐት ቤት መቅደስ ኣብ ሰለስተ መዓልቲ ክሰርሐልኩም ኢሎም ይመስኪሮም ሕጂ ኣብዚ ሐዋርያ ጳውሎስ እንታይ ይብለና ኣሎ ናይ ብሓቂ ብኢድ ሰብ ዘይተሰርሐት ሰማያዊት ህንፃ ካብ ኣምላኽ ብኢድ ዘይተገብረት ናይ ዘለዓለም ቤት ኣብ ሰማይ ከም ዘላትና ንፈልጥ ኢና ስለዚ ነቲ ኣብ ሰማይ ዘሎ ሰብነት ክንርኢ በዚ ትንሣኤ እዚ ኣብ ሰማይ ዘሎ ሰብነት ኣብ ሰማይ ዘሎ ክብሪ እናረኣና ክንሕጎስ ዛቲ ፋሲካ በኣ ንተሓጎስ በኣ ደስ ይበለና እንዳበለት ቤተ ክርስቲያን ትሕጎስ ደላ ነቲ ዝመጽእ ህይወት ክንርኢ እዩ ኣብዚ መሬት እዚ ኮይና ንሕጎሶ መሬታዊ ሓጎስ ኣይኮነን ስለዚ ሐዋርያ ጳውሎስ ጥራሕኻ ሙኻን ምቕንጣጥ ስጋ ማለት ዓለማዊ ስራሕ ዓለማዊ ነገር ጥራሕ ምሕሳብ ማለት እዩ ሰማያዊ ህንፃ ካብ ኣምላኽ ብኢድ ዘይተገብረት ዘለዓለማዊት ቤት ምህላዋ ምሕሳብ ከዓ ሰማያዊ ሓሳብ ማለት እዩ ምንም እኳ ልጉሳት እንተኾና ዕሩቃት ኮይና ከይንርከብ እታ ሰማያዊት ቤትና ክንለብስ እናናፈቕና ኣብዚ ንዳናፈቕ ኣሎና ሰማያዊ ቤትና ክንለብስ ኣብዚ መሬት እዚ ንዳናፈቕ ኣሎና ንሕና ኣብዚ ድንኳን እዚ ከለናስ እቲ ሞዋቲ ብህይወት ምእንቲ ክወሓድ ኣብ ልዕሊኡ ክንለብስ እምበር ክንቀንጠጥ ስለ ዘይንፈቱ ከቢዱና ነስቆርቁር ኣለና በዚ ምድራዊ ስጋዚ መንባር ብጣዕሚ ከቢድን እናስቆርቆርና ንነብር ከም ዘለናን እዩ ዝነግረና ዘሎ ግን ዓብ ተስፋ ተነቢርልና ኣሎ ሐዋርያ ጳውሎስ እንታይ ኢሉ ምስጢር እነግረኩም ኣለኹ
ምስጢር እነግረኩም ኣለኹ እንሆ ምስጢር እነግረኩም ኣለኹ ኩላትና ክንልወጥ እምበር ኩላትና ኣይክንድቅስን ኢና እዚ ዘሎ ድኹም ሰብነትና ክልወጥ እዩ ንክርስቶስ ክንመስል ኢና በዚ ነገር እዚ ተስፋ ግበሩ ብሓንሳእ ብቕፅበት ዓይኒ በቲ ናይ ድሕሪ ኩሉ መለኸት እቲ መለኸት ክንፋሒሞ እቶም ምዉታት ድማ ብዘይሓልፍ ክትንሱ እዮም ንሕና እውን ክንልወጥ ኢና ነዚ መልዋጥ ዝሕሰቡ ነዚ ካልእ ስጋ ነብስና ሰያ ኣብ ውሽጢ እዚ ግዙፍ ስጋና እዚ ስጋና ከም ክዳን እዩ እታ ነብስና ግን ንስያ ሕጂ እዚ ክዳን እዚ ኣብ መቃብር ክበሊ እዩ ሓድሽ ክዳን ክርስቶስ ክኸድነና እዩ ስለዚ እዚ መሬታዊ ስጋና ብምድካሙን ብምሕማሙን ብምውማቱን ኣምላኽ ኣብ ሰማይ ኣዳሊልና ዘሎ ዘይመውትን ዘይሓመምን ዘለኣለማዊ ስጋ ከምቲ ንሱ ኣብ የማን ኣቦ ኮፍ ኢልዎ ዘሎ ምስኡ መንግስቲ ኣዳሊልና ከም ዘሎ እናሓሰብኩም በዚ ተስፋ ግበሩ ማለት እዚ ሓላፊ ዘይሓልፍ ክለብስ እዩ እዚ ለቢስናዮ ዘለና ኣብዚ ውሽጢ ስጋይ እዚ ዘይተሓልፍ ነብሲ ላትኒ እዛ ነብሲ እዚኣ ኸ ሓድሽ ስጋ ከምቲ ክርስቶስ ኮይኑ ዝተንስኦ ከምኡ ኮይና ክትንስያ እዚ ሓላፊ ዘይሓልፍ ምስ ለበሰ እዚ ሞት እውን ዘይመውት ምስ ለበሰ ሽዑ እቲ ጽሑፍ ሞት ብዓወት ተዋሕጠ ዝበሎ ቃል ክፍጸም እዩ ኦ ሞት ኣበይ ኣሎ ብልሕኻ ኣታ ሲኦልከ ኣበይ ኣሎ ዓወትካ ብልሒ ሞት ሓጢኣት እዩ ከምቲ ዓንቶይ ዝበልናዮ ሓይሊ ሓጢኣት እውን ሕጊ እዩ እዚኦም ግን ኩሎም ብክርስቶስ ኢየሱስ ክርስቶስ ተፈጺሞም እዮም ክርስቶስ ምእንታና ሞይቱን ሕጊ ፈጺምልናን ግናኸ ነቲ ብጎይታና ኢየሱስ ክርስቶስ ገይሩ ዓወት ዝህበና ኣምላኽ ስብሓት ይኹኖ ክርስቶስ ተንስኡ እሞ ኣብ ዝተንስአ ህይወት ክንነብር እያ ቤተ ክርስቲያንና ደሊና ዘላ ክርስቶስ ተንስኡ ንሕና ኸዓ ብፍቕሪ ከምቲ ቅድሚ ሕጂ ኣቐዲምና ዝበልናዮ ሐዋርያ ዮሐንስ እንታይ ኢሉ ንብፃዊ ዘፍቅር ካብ ሞት ናብ ህይወት ተሰጋጊር እዩ ካብ ሞት ናብ ህይወት ከም ዝተሰጋገርና እንፈልጥ እንረጋግፅን ከዓ ኣብ ነንሕድና ፍቕሪ እንተሃሊና እዩ ኣብ ነንሕድና ሰላም እንተሃሊና እዩ ስለዚ ክርስቶስ እንታይ ዝብለና ዘሎ ተፋቐሩ ኣብ መንጎኹም ሰላም ይሃልኹም ዘየፍቅር ዘበለ ኩሉ ካብ ፍቕሪ ዝረሓቐ ዘበለ ካብ ኣምላኽ ርሑቕ እዩ ኣብ ጥቓ ፍቕሪ ዘየለ ኣብ ጥቓ ኣምላኽ እውን የለን ሓደ ሰብ ንኣምላኽ ፈልጦ እየ እንተበለ ግና ንብፃይ ዘየፍቅር እንተኾይኑ ይሕሱ እዩ ዝብለና ተቓል ኣምላኽ ስለዚ ነንሕድሕድና ክንፋቐር እግዚአብሔር ኣምላኽ ነንሕድሕድና የቐረ ክንበሃል ንብፃይና የቐረ ክንብለሉ ንዝበደልናዮም የቐረ ክንብለሎም ንዝበደሉና የቐረ ክንብለሎም እግዚአብሔር ዝደልየልና እግዚአብሔር የቐረ ዘይብለሉ ሓጢኣት ንየቐረ ዘይብል ጥራሕ እዩ የቐረ ዘይብል ኣምላኽ የቐረ ኣይብለሉን የቐረ ዘይብል ዘበለ እግዚአብሔር ኣምላኽ ፈጺሙ የቐረ ኣይብልኒ ምክንያቱ ጸሎትና እንታይ እዩ ኢና ንብል ንዝበደሉና ከም ዝሓደግናሎም ሕደገልና እዚኣ ክንሓልፋ ይንኽእል ኢና ስለዚ እግዚአብሔር ንብፆትና እንተሓዲግናሎም ኣብ ነንሕድሕድና ተፋቒርና በዚ ክብሪ ትንሣኤ እዚ ክርስቶስ ኣብ ሰማያት ተነቢርልና ዘሎ ተስፋ ብኡ ንነብር ኣለና ማለት እዩ እግዚአብሔር ኣምላኽ ዝሰማዕናዮ ኩሉ ኣብ ልብና ሕድረልና ኣብ ነንሕድሕድና ክንፋቐር ይደግፈና ወስብሐት ለእግዚአብሔር
كم يحضركم نيكنيكم يا بير أملاخنا تمسكن يكون كبرن مسكانان أملاخ يكون توم قبليتي كساعة سعدية بمراخو بزهان أبتفعل عليه قرنا أتعلم كمكم مسانا حبيركم دلكم أبوتات أديتات أخوات أحدما أبزز لكمو تفتصمن ملؤن سلام እግዚአብሔር نعخاتكم يخون دكنان أحواتنان حاتنان مزمران دما زماري ملاختي يسمعلنا كل جزية دما كزمرلو ينبركم أبنا أبيك أشي يوهنس قال هوت يسمعلنا إذا كنيات تنساي إمو نحنا دما كاموت قبري نابياو قبري كاب قبر حاتيات ناب قبر صدقي كنمالالس وي كنساغريو أبنا كمهرنا صنيحمو قال هوت يسمعلنا نحنا دما كم تسمعنا يو كنبر أب هوتنا لو تخنر إدما እግዚአብሔር ኩልና ይሐግዘና እዞም በዚ ዕለት እዚ ዝተጠመቁ ደቀና ህፃናት ኣወዳቶም ኣዋልዶም ድማ ዝተባረኹ ዝተቀደሱ ውሉድ ይግበረልና ወለዲ ድማ እግዚአብሔር ሂበኩም እሞ ኣብ ቤት እግዚአብሔር ኣምፂኢኹም ድማ ከተዕብይዎም ደቂ ኣምላኽ ገርኩም መገዲ ኣምላኽ ኣፍሊጥኩም ከተዕብይዎም እግዚአብሔር ይደሊ ቤተ ክርስቲያን ድማ ኣፍ እግዚአብሔር ኮይና መልእኽቲ እግዚአብሔር ትሕልፋላ እሞ ውሉድና ንዓና ክንሕጎሰሎም ኣብ ፅቡቕ ክንሪኦም እንተደኣ ኮይና መጀመርያ ንእግዚአብሔር ክኾኑ ኣለዎም ንእግዚአብሔር ክኾኑ ተኮይኖም ድማ ምስ እግዚአብሔር ኣፋሊጥና ከነዕብዮም ኣለና እሞ ኣብ ቤት ኣምላኽ ከተምፅዎም ድማ ሓደራ ንዝመፅእ ዘሎ ሓሙስ በዓለ ዕርገት እዩ ጎይታናን ኣምላኽናን መድሓናን ኢየሱስ ክርስቶስ ካብ ሙታን ዝተንሰየ 40 መዓልቲ ኣብዚ ምድሪ እዚ ክመላለስ ምፀንሐ ናብ ሰማይ ዝዓረገሉ ዓብይ በዓል እሞ ልክዕ ከም ሰንበት ድማ ቅዳሴ ኣለና ለይቲ ማህሌት ንግሆ ድማ ሰዓ 6 ድማ ቅዳሴ ክንኣቱ ኢና እሞ እቶም ዕረፍቲ ዝኾንኩም ዕድል ዘለና መፂና ከነቐድስ መፂና ድማ ቅዱስ ስጉን ክቡር ደሙን ክንቀበል ቤተ ክርስቲያን መልእኽቲ ተመሓላልፍ ኣላ ከምኡ እውን እግዚአብሔር ዓብ ግብሪ ገበረልና ንሕና እውን ተሓጐስና ኢልና ለሙን ዘሚርና እግዚአብሔር ኣምላኽና በዚ ዕለት እዚ ሓደ ሓውና ናብ ቅዱስ ቁርባን ስለ ዝቐረበ ኢና እግዚአብሔር ዓብ ግብሪ ገርካ ይሐጒስካና ኢልና ንኣምላኽ ብመዝሙር ዘመስገና እሞ ንሓውና እግዚአብሔር ዝነበረ ሓጢአትካ ደምሲሱ ተረፈ ህይወትካ ድማ ናይ ቅድስና ይግበረልካ እቶም ናብ ስጉኡን ደሙን ዘይቀረብና ዘሎና ድማ ነቲ ግዜና ንጠቐመሉ ንሕና ናይ ሎም እምበር ናይ ፅባሕ ኣይኮናን እሞ ቤተ ክርስቲያን ማዕፃ ከፊታ ኩሉ ግዜ ንንስሓ ንቅዱስ ቁርባን ትፅበየና እያ ዘላ እሞ እቶም ዘይቀረብና ክንቀርብ ድማ እግዚአብሔር ይሓግዘና ቅድሚ 2 ሰሙን ናይ ገዳም ኣብነ ሊባኖስ ኣብ ቴክሳስ ሳንታ አንቶኒዮ ተገዚኡ ዘሎ ኣብ ገዳም ሎተሪ መኪና በቢ 50 ቅርሺ ሲ በዚሑ ከቢሩ ኢሎምና ኢላትና ሓንቲ ሃፍትና እሞ ብዓይኒ ስጋ ተርኢናዮ ብዙሕ እዩ እታ መኪና እውን ንሓደ እያ ትበፅሕ ግን ንምንታይ ኢና ንካፈል ዘለና በረኸት ኢና ንካፈል ዘለና ب50 ቅርሺ በረኸት ኢና ንካፈል ዘለና ب50 ቅርሺ ድማ ረድኤት ኢና ንቕበል ዘለና እሞ ንዓታቶም ተስፋ ክኾኖም ኩልና ድማ ኣብኡ ኸይድና ብመንፈስ
እንዕርፈሉ ማይ ጸሎት ሓጺብና ጥዕና ንረኽበሉ ገዳምና እሞ እቶም ዝገዛእና እግዚአብሔር ኣብዚ ሃብኩም እቶም ዘይገዛእና ድማ ብዙሓት ኣጋይሹ ንርኢ ኣለና እሞ በረኸት ተኻፊልኩም ኪዱ መኪና እያ ተበፅሓናው 50 ቅርሺ ማለት እዩ ስለ ኩሉ እግዚአብሔር ምስጋና ይብፅሐዮ ኣቦና ቦሽ ተስፎም ናይ ዝመፅእ ሰንበት ናይ ደቀና ሓበሬታ ህልዎ እዩ ሓንሳብ እሞ كم يحللكم كم يرفدنا تبرت مسجني هون كل حواليها طبعا ده ما يزور قواتنا يرتريتنا يدكنا زي تمزجوا ويحلوا حذرهم لو ما نفلت عينا تتمزجوا أخرى كنكينا هم تخينوا كان محلال فينا محلالهم تعرف حاجة ميرا دلا كن كثر دكنا مزجوا وحزنا كنكيل من دي كلايتي مثل ما بوتات تزاري من دكنا أبزي أدار كزاري عنامين أنا رفر زلنا مو كل بإنجليزية رجبرنا يو نعخت مقريفناكم كنا رفرينا كل بتقولين يسلم قبل لم تنخان عم قريفنا ورفرنا حاجة سنبت أب كرتسمون كداسين ثم نسيات مقبرينا مو أدام نقول ثم نسيات كل هذي فرط أنت اليوم نقولهم بإنجليزية أقل قلت أبتي أختلون أقداسي مالتي رايك أقل خنا سلام كنا سنبت مالتي أدام يل سنبت بحسابنا قدام تلنا يمسل ممسان من خادم المخطط زي خونمي قرب نغنا نايدي كنا مع رسول الله مسبي مرغيرا تاعت مرتون كن كسرايد لنا سنبتينا دلنا صاحب حج صاحب كل اذا حشا مدر ترخيبو بون خير مالتي انغا بينا نمصايومينا عبد الله خايد كل قداسه فلتي خير ناشع سبات برنا حراي اونها دكتور بيتروس ملكت لومو كان سلام خمي أنيخم شمت زاكر تمسكني يخون حدا قلت مزخاخر جيرة دحراي زعدمكم على مو سمجم خزار بباركينج خجمر لو منكم أسي ريونيرت باركينج خم تتفلتوا زيابة تفتح نجز أخولنا باركينج خول خلونا إلنا تصفاكرنا إنا مسينا ليرنا أملاخي مسكن نوزح لنا نوزح خلنا رما باركينج أبزوشتن دا سببنا خيديو دا سبب خيد خلو بجاهم أبتخباب بارك تقبرو خلهم تتنقعو أبتقد مجزانا أبتقزاوتنا أبت أفدقنا بارك خبر سب عين فتونينا أبزد ما زيوم قربابتنا أبتقد مجزاوتهم بارك يتقبرو لومي نايمن خمس خونة عفلت كن عند ماكينة توتجرالا خابتي توم كبار خابتي جنزة مخفال نلا علي اتي مستيوم خبابنا زلو سب زلنا زمدنا سلزبالا شولنا تتنقعو يخم تجنزبون مخفال تفتوي مثلن المو حدا رخب لكم ايه خالق سامر كل معالتي ببيتا خريستيان نقبرو بروغرام علو ناي لبزبن سامر سكول بجون 23 خجمريو جون 19 ما registration خلوي جون 19 register جيركم خاب جون 23 to August 9th 8 class خلوي مالتي نينغو ساعة شعات جميرو ساعة حمش تزود مالتي نزخ زخاركم دليه مود سالساي لومي تيوم فاند ريزنج قلنا تتوزبلنا يوم أحوات نفعلتهم من
مستيوم مورجيج كوميتين دما انتاي فللي خمدلوهم خردانا حاونا سلمون تسفاسين عدي ميلو سلمون مسردانا حافتنا هيوت دما اتيوم حديش تمزيزهم دلو أبالاتنا هي فاندريزنج خطفالت أنا مالتي سلمون زخبركم دك مدهاني علم كمي حديركم كمي كنيهم እግዚአብሔር ዝተመስገነ ይኹን እምበር ንሎም መዓልቲ ሓያለ ኣዋርሕ ኮይኑ ካብ ዘይንወፅእ ሎም መዓልቲ መፅየ ዘለኹ ሓደ ኩላትና ንፈልጦ ኢና እቲ ሓበሬታ እቲ ቀዳማይ ክፋል ናይ ስራሕና ወዲእና ናብ ካልኣይ ክፋል ናይ ስራሕና ንብገስ ኣለና እቲ ቀዳማይ ክፋል ናይ ስራሕና ንዕዳ ናይ ቤተ ክርስቲያን ምጉዳልን ከምኡውን ንባንክ ከፊልካ ካብ ባንክ ናብ ኣባላት ቤተ ክርስቲያን ምግዓዝን እዩ ነይሩ ማለት እዩ ከምቲ ዝተለምናዮ ኣስታት 2.1 ሚልዮን ዝኸውን ዕዳ ናይ ቤተ ክርስቲያን ነይሩ بهياب ملكع أستات 500,000 تخفيلو اتزترفه 1,635,000 زخون كا بلقح ناي أبالات ناي بيت كريستيان كاب حساب مس بانك تعاسيو ناب عداناغن ازي 1.635 مليون ناب أبالات قعيزو نا أبالات نعسر عامت عليك وحنا يبلنا يمن من كلك حنا نعسرت عامت عليك وحنا يبلنا يمن من كلك حنا جن كم دليتكم نخلت 3 4 وي 5 عامت عليك وحنا سلز بلنا يوم نطيفهم كلك وحنا كيلو مالتيو سلازي حجي كما يقرنا إز عدانا بيت كريستيان كن كفلوينا نتعرف النازل عدانا بيت كريستيان المخفال زلنا ناي سرح تلمي وي ناي سرح وطن أكشن بلان بلوز عد مالتيو اتزلنا أكشن بلان نمحبارن نمبراهني بسلسة من قدي ازلنا اتقدامي تعمت ني عدا بيت كريستيان نبانك نمخفال أو إلنايا تنتريفنا نازلوا 4 عامتين 4 عامت كامستم زلقحو وعلا لنا اتوعلكا أبوشت 4 عامت كم زحاتتو لقحهم كنكفلهم كونترات لنا وعلا لنا إذو علزقا نعخاتكم آمين ناس قبرنايو وعلي مالتي حجي كما يقرنا كنكفلو إينا بسلسة من قدر كنكفلو إينا قداماي إتي 10,500 ورحة وناي مورجيج زخفل زنبري كم قدم خيديو تأكيبو نعمت 250,000 كخوني مالتيو اتحادنت بشدش 35 زلو أب 4 عامت انتهى مقيلنايو أستات إتي عدا نعمت نمخفال كاب 400,000 كساب 450,000 كخوني مالتيو أبز كباب زخوني حجي نزي نعمت 450,000 نمخفال بسلسة من قد يكون كفلينا كم زبلنايو 250,000 نعمت اتناي مورجيج نبرنا وقصلي خودليو اتزترفه كاب 350 كساب 300,000 زخون كا حجي اتي مدام نازلو اتي مورجيج باي اوف تيم نحنا مالتيو كومون حدشتي يحواتنا حجي زمصو كمزي بيتروس كغولصو زصنحه فاند ريزينج تيم اموصلالو مالتيو بطعمي تحاغوسنا ينا زلنا يحواتنا مسانات حاغاغيزوم قلطيفنا نكون ودو
ተበጊሶም ኣለው ሓጎስና ወሰን የብሉን ብጣዕሚ ተሓጒስና ኢና ዘለና ስለዚ ስራሕና ንሕና ጥራሕ ከንዓሞ ስለ ዘይንኽእል ንሳቶም መፁ ኣለዉ ማለት እዩ ሰስ ስራሕና ክህልወና እዩ ንሳቶም ከመይ ገይሮም ከም ዝሰርሑ ባዕሎም ክሕብሩና እዮም ንሕና ከዓ እቲ ስራሕና ከምቲ ቀደም ንገብሮ ዝነበርና ክንቅፅል ኢና ንሶም ከዓ ተቐሪቦም ኣለዉ ክሕብሩና እዮም ስለዚ እቲ ጉዳይ ብሕፅር ዝበለ ናብኦም ሕርፎ ኣለኹ ማለት እዩ ጉዳይና ኣብ ውሽጢ 4 ዓመት ፕላንና ክጭረስ እዩ ቤተ ክርስቲያንና ድሕሪ 4 ዓመት ዕዳ ዘይብላ ቤተ ክርስቲያን ነፃ ክትከውን እያ እዚ እቲ ትልሚ ኣምላኽ ይደግፈና ኣብኡ ንክንበፅሕ የቀኒየለይ ሕጂ የሕዋትና ፋንድሬዚንግ ቲም ክመፁና እዮም ብኣባል ናይ ቦርድ ዝኾነት ኣባላት ናይ ቦርድ ከዓ ከላልዩና እዮም ማለት እዩ የቀኒየለይ كمي حديرنا كمي لهم كلهم እግዚአብሔር ተመስገነ ይሁን ከምዚ ሰሎሞን ሓወይ ዝበሎን መጀመርታ መድሃኒ ዓለም ከነመስግኖ እንደሊ ዝኹሉ ከምዚ ኢልና ብጣዕሚ መቸም ታይ ዝበሃል ዘረባይ ንእሰኒ መድሃኒ ዓለም ከመስግን እሞ ተመስገነ ይሁን ሕጂ ዞም ሓደሽቲ ሽማቶም ክፅውዖም ብናይ ቦርድ ሪፕሬዘንታቲቭ ኮይነ بمجمريا شرمان تسفاي قبر جيرجس شرمان نايز حجيز مزوزر فاندريزيني يوسف حاونا يوسف قبركا كلهم تفرطوا يخو السوخة assistant chairman كخاوني vice I'm sorry assistant chairman I'm sorry Dr. بينيام مسفن Dr. بينيام كاني ناي database accountant خوني مالتيو راهل برهة treasure جنة يمانة secretary إزيوم كله حدشتي مالتيو حجينا زاناي mortgage كم زو حاونا زغلطو زاناي mortgage قاليس لكم يخدق ما يدلينه بالطعم قداسيت سلازخونت نزم حواتنا أي نحفروا مننا كل جزء حمدان يعلم يحفركم من يتفلتونهم هيج حزب لا تكون كابتناي كان شرلو زعابيت تكونيا إن بالكو هيج تامنايك أدم زنبرنا سقع أكتوبر كتصونحو حرايس لز تبعهله ستيف سامسون كستاقور شملاس ديواني سامسون ستيفانوس فلتقولهم نعمي 4 عامت 3 عامت بحساب كينا سريحنا هنا ولد مريم مزجبة أبو مبرناي سامسونج كم تحز جنزب كله السويس جورانيرو مالتيو زي كابانا تعرف هذا اللي حبتم نايك قدم شو ما هبني نقص لا لوتشيا يلا لو ما عندي سوري صحافتنا نبرتنا يقدم كان فروينا هايله زي نقصت كيدانه ممبر إفرام ياسو ممبر هيوت حدوخا as a board representative زر ساعة خهلو لي زر سوري سولومون عندي ميكائيل كاجيشنا له وي أبزي حدا أبونا thank you أبزي أن تعب رسيعي خبزم حدشتيو as a member تعب أميس غيرك أتوم حوي I'm sorry بعلي أمسيكاس بشهر رسيعك sorry okay مو زي حجي بتصالتكم دوقفنا نقول لهنا نتي project وإيدولس أب كستايكون وعلو أب زبط صح نبصحه مالتي بناي مدهاني علم حاجز مرزيا ودي له نفس سامسونج كحلفاء سامسونج قال سألنا يخمي كم زغنة تا project Alright, كمي كان يخو با اگر فان إذا ناي فان ريزين كي تقولين غيتا
ህይወት ሃፍተይ ክትገልጾ ጸኒሐ ግን ንዛይዳ መረዳእታ ኾነኩም ማለት እዩ እታ ዝነበረት ፋንድሬይዚንግ ንሰለስተ ዓመት ሰሪሓ እቲ ተዋሂብዋ ዝነበረ ናይ ሓጹር ነዚ ቤተ ክርስቲያን ናይ ምኽላል ወዲኣ ምስ ወደአት ኦኬ ምስ ወዳእና ኩላህና ዳርጋስ ክንዕርፍ ኢና ደሊና ግን እሞ ሓዳሽ ክትምስረት ኣለዋ ተባሂሉ ሓዳሽ ኮሚቴ ተመስሪታ እሞ ምስ ተመስረተት ከዓ ክንገድፍ ኢልና ነርና ግን ሰበኻ ጉባኤ ብደብዳቤ ጽሒፎም ኣይፋልኩምን ጽንሑሞኒ ክሳብ ኦክቶበር ኣርእይዎም ስለ ዝተባህለ እቶም ዝነበርና ከም ሜምበርስ ኮይና ክሳብ ኦክቶበር ክንጸኒሕና ማለት እዩ እቲ መንገዲ ክንሪኦም ክንሕግዞም ስለዚ እቶም ሓደሽቲ ከምዛ ትገልጾም ጸንሐት ኮይኖም እቶም ዝነበርና ግን ክሳብ ኦክቶበር ኢና ክንጸንሕ ማለት እዩ ካልእ ንሕና ክንሰርሕ ከለና ኩልኻትኩም ብዝሃብኩምና ደገፍ ሞራል ጸሎት ተሓጊዝና ኢና ተዓዊትና ሕጂ ድማ ነዞም ሓደሽቲ ኣሕዋትና ኩላህና እስኹም ትልእኽዎም ንዓኹም ይለኣኹ እስኹም ትብዎም ዝሃብኩሞም ይፍጽሙ ማለት እዩ ስለዚ ኩላህና ናትኩም መልእኽቲ ክንፍጽም እግዚአብሔር ክሕግዘና ብጸሎትኩም ኣይትፈለይዎም ሕጂ እቲ ተዋሂብዎም ዘሎ ዕማም እንታይ እዩ ሞርጌጅ ክኽፈል ኣለዎ እቲ ክኽፈል ተኾይኑ ከዓኒ ካብዚ ኣማኒ ጥራሕ ዘይኮነ ካብኡ እውን ወፃኢ ዝተፈላለየ ሶርስስ ክፍትሹ ክኽእሉ ኣለዎም ስለዚ እቲ መደብ እዚኦም ኣብ ዓመት ክእትውዎ ዘለዎም ኢልና ከም ባጀት ሒዝናዮ ዘለና ካብ 100 ክሳብ 150,000 እዩ ነዚ ንምግባር ከዓ ዝተፈላለየ ኢቨንትስ ክውድብ እዮም እቲ ኢቨንትስ ናይ ድራር ናይ ቁርሲ ናይ ኩክ ኣውት መደባት ክሰርዑ እዮም ማለት እዩ ካልእ ናይ ሎተሪ መደብ ክገብሩ እዮም ካልእ እውን ከም ናይ ጎፋንድ ናይ ኢንተርኔት መደባት ክገብሩ እዮም ሓንቲ ግን እታ ዝበለፀት ንሕና ኢልና ንሓስባ ሰባት ተኻፈልቲ በረኸት ክኾኑ ዶኔሽን ከዓኒ ብዙሓት ኣነ ኣብ ዝሓለፈ ሂወተይ ክንገረሎም ዘይደልዩ ግን በረኸት ክቕበሉ ዝደልዩ ዋላ እውን ክቡኻ ከለውስ እንዳፈርሑ ዝቡኻ ሰባት ብዙሓት ርኢና ሕጂ ድማ ከምኦም ስለ ዘለዉ ዶኔሽን ካብኣቶም ከዓ ክቕበሉ እዮም ማለት እዩ ካብቶም ሰብ ስለ ዘለዎ ድህብ ኣይመስለኒ ጥራይ ምህላው ኣኻል ይኮነን ናይ ወሃቢ ልቢ ኣምላኽ ክበካ ኣለዎ ብዙሓት ሰባት ከዓ ከምኡ ኣለዉ ስለዚ ኣምላኽ ድማ ነቶም ዘለና ከዓ ናይ መሃብ ልቢ ክኸፍተልና ተስፋ ገብር ቅድሚ ሕጂ ሂብኩምና ኢኹም ነዞም ሓደሽቲ ከዓ ክትብዎም ጥራይ ብገንዘብ ዘይኮነ ብጸሎት ክትሕግዝዎም ብምኽሪ ክትሕግዝዎም ጨረታ መደብ ክገብሩ ከለዉ ከም ተቐዲምኩም ትፈልጥዎ ናይ ዝተፈላለየ ቫልያብል ዝበሃል ተሸይጦም ተጫሪቶም ሲ ገንዘብ ክንእትወሎም ንኽእል ኣቑሑት ወርቂ ብሩር ወይ ፍሉይ ህያባት እንተልዩ ስቕ ኢሉ ገዛ ኮፍ ዝበለ ናይ ዘየድልየና ንብረት እንዳሃብኩም ክተተባብዕዎም ሓደራ ይብል ከምቲ ዝተለምደ ይለኣኹ ኣለዉ ትልእኽቶኦም ክፍጽሙ ከዓኒ ብኩሉ ሸነኻት ክትሕግዝዎም ሓደራ ይብል ዘረባ ኣብዚሕልኩም የቐኒየለይ ካልእ ረሲዐ ነይረ ዓባይ ካብታ ድበልኩኹም እያ ዘለዎ ዘይኮነ ዝህብሲ ወሃቢ ልቢ ዝተዓደለ ሰብ እዩ ዝህብ ስለ ዝኾነ ከዓኒ ሎሚ ንጎ ተራኺብናስ እሞ ነቲ ሰብ ክንሓቶ ከለና ሃብ ክንብሎ ከለናስ ንሕና ኸ እንታይ ንግበር ዝብል ሕቶ ነይርና ኣብ ሓፂር ግዜ ልዕሊ 6,000 ተዋፅዩ 6,000 ክህቡ መብፅዓ ኣትዮም ኣለዉ ማለት እዩ እቶም ዝነበርናን እዞም ሓደሽትን ኮሚቴ ማለት እዩ ስለዚ ተሪፍና ዘሎ መደብ ሓውና ተስፋይ ሕፅር ዝበለ መልእኽቲ ኣላቶም ናብ ተስፋይ ካሕልፈኩም እየ የቐኒየለይ أغنية سامسون كم حالكم السلام لكم
كل جزء نمجمع جزء زي بقي ميت كوينة دريكم درلهم طعم دست بلو صبهم معاكم كل جزء بدحرهم ترى حدرين هنا الجواب زي بعد سامسون حاونان هاتو تيمن زقورو صفوف صراح أبز حلفة استحادتنا الجواب تراهم جيلهم يومو تخافلو واستبعدنا تحاوقسنا تقبلنا لنا نزمت سرحناها خنجمر دلواتي نادر لنا مالتيو الجيب زاوان زيا أنا حنتي خبرة انتحرها الياسي كمتين عاداتهم حقيسكم أتابعكم وفيكم زغلوا نخبروا عمومون دبكعكم نعناها قوم وقت كتحجوزنان كتكاتاتورنان كم زينا متينا عن عتهم خلناها بمردان كتقبلنان مريقكم كا زي جمرينا حيزنا يزر لنا سرح صفوف قدرنا مرونا نخبر ذلك قال ريتو خبر دلي وي حساب زلو سبتلي سلازي غنيلنا ودينا لنا زيوم حجي تمازيسكم دلهم فان ريزرز أملاح حقزكم بتخستيانا دماسلنا أمن اتي كل وصي زلو مدب خمس عوات عين التارات أرنينا حجي دما عن تحد توصاح نقر سلازلاتنا حجي بعد ما يقام يوم أمسكينهم نانيرهم قدمي قربا وارح أحواتنا تبقي صوم زيانة بقش ماكينة استأرق اللامو حدا قجف زبالت دكاد اللوا قطخونو أمو بقش دما بزخدو صبوق تبصحو ماكيناس ريبليس نقبر على إلهم زيوم تريوهم أحوات تبقيسهم جن أورا خابزيوم أحواتنا نلعل دما أبز بيت خريستيان دلخم كلكم حاجز هيبكم لومي إتي أماكينا حيزو ما متيوم علو خمت تريوا تشملنا حاولنا تقام قرب خرد عنايو سلام لعل እግዚአብሔር ተመስገነ ይሁን አብዝ በተክርስቲያን ኩሉ ግዜ خلا ከለኹሲ ሰዳ አይብልኒ ኩሉ ግዜ ይኸውን እዩ መን ስለ ዘለና ባዕሉ ፈጣሪ ምሳና ስለ ደሎ ማለት እዩ እሞ ትሕቲ ፈጣሪ ከዓ ንስኹም ኣለኹም ሓቲትና ንሕና ሆነ ሓስቦ ነርና እንዲና ዶንጊና ኸማን ቅድሜናሲ ተሓስቦም ምንባልኩም ዘርአየና እሞ ናይ ብሓቂ ከነመስግነኩም ንፈቱ ኣብ ትሕቲ ኣምላኽ ካብኡ እንዳሓር ከዓ እዞም ግሩፕ እዚኦም ናይ ብሓቂ ከም ጋንታ ኩሉ ግዜ ምስኦም ተሰርሕ ደስ ብለኒ ማለት እዩ ኩሉ ግዜ ንምንታይ ብዘይ ይህን ሚህን ብዙሕ ነገር ተገይሩ እሞ የቐኒልና ብሽም መድሃኒ ዓለም ብሽም ደቂ መድሃኒ ዓለም ንኹልኹም ኣብዚ ዘለኹም ጥራሕ ዘይኮንኩም ኣብ ኦንላይን ኮንኩም ኣብ ኦንላይን ኮይንኩም ሰሚዕኹም ሲ ካብ ካልእ ቤተክርስትያን ካብ ካልእ ሃይማኖት እዚስ ክሳተፉ ኢልኩም ዜል ዝገበርኩም እንዳ ኣብዚ ኣናውንስ እንዳተገብረ ናይ ብሓቂ ከነመስግነኩም ንፈቱ ንኹልኹም ማለት እዩ ኣብ ከም ናትና ሪፕሬዘንታቲቭ ከም ኣፈቀላጤ ወይ ከዓ ቮይስ ስፖክስ ፐርሰን ኮይኑና ከገልግለና ዝፀንሐ መቼስ ኩልኹም ከም ትፈልጥዎ ዶክተር ጊዲዮን ሰለሞን ናይ ብሓቂ ከነመስግኖ ንደሊ ቢካዝ ሓንቲ ኣርእስቲ ንህቦ ሓንቲ ኣርእስቲ ንህቦ ነታ ኣርእስቲ መጢጡ ናይ መፅሓፍ ቅዱስ ዘሎ ቨርስ ብምሉእ እትዩ ኣፀቢቆ ይምፅኦ ናይ ብሓቂ ከዓ ነመስግኖ ንዶክተር ጊዲዮን ማለት እዩ ካልእ ቢል ፔጅ ቶዮታ እዚኦም ካብ ቢል ፔጅ ቶዮታ ኢና ገዚእናያ ኣብኡ ከዓ ዝተሓባበሩና ጀነራል ማናጀር ኣቶ ዮሴፍ ፋንታ
አካውንታንት አቶ ዳዊት አለማየሁ and salesperson sales manager ሕጂ መጽዩ ምሰው ኣብዚኣ ተጠይሉ ክህወሃቦ ከሎ ክህሉለን ኢሉ እንዳጎየ ይመጻሎ ግን ቀዲምና ወዲና ቅድሚ ሰዓት 11 so ይመጻሎ ክትረኽብዎም ኣቦታት ሓምዛ ኣልቦዳይ ዝበሃል ሓውና ከዓ ናይ በሓቂ ዝሓገዙና ንዖም ከነመስግኖም ንፈቱ ሕጂ ናብ ዶክተር ጴጥሮስ ኣኪብኩም ንዓይ ክሃቡኒ ስለድበለ ንዒሂብ ይመለና ሓንሳ እስከ ነዚኦም ነዚ ዝገበሩ ብጣዕዒት ከነመስግኖም ደሊ alright እሞ ንኣቦይ ቃሺ ድማ ኣቦይ ቆመስ መፅሞ መፍትሕ ናይ ማኪና ኣቦይ ቃሺ ክልተ መፍትሕ ኢና ጌርና ኣሎም ንዓይድያስ ነቦ ቃሺ ናትኩም ትመፅእ ኣላ حراي كلهم يغني لنا بروح سنبت كبار لنا يغني لنا حراي بمجمريا كبرنا مسكانان نمدهاني علم يكون حادث سدرا أحوات تفاقرتي تحلاليتي حبورات سلز قبرنا كبرن مسقانان نام لاخيخون ابتن بيت إساياس معراف سالسان كلتن كتر شمانته كبر سب كبر حساب يحسب اب كبر نقر دما يتسأنا يبل اي قبعنا نينرو سلازة خبركمني قبل بخم سلازة عمتكمني فقركم سلازة قالتكم لي عزيزي مسجن أنا أبوكم ديكمكو ودخمي 34 ዓመት የብዝ ቤተክርስቲያን ካብ ድመጽእ ይዕቢኹምኒ ማለት እዩ እሞ ክልተ ነገር እዩ ተመጀመርያ ፍቅርኹም ክብርኹም እዩ እቲ ካልኣይ ድማ ንዓይ ሓላፍነት እዩ ማለት እዩ መድሃኒ ዓለም ኣብ ቅድሚኡ እሙን ኮይነ ክርከብ ኣብ ቅድሚ እቶም ኣብ ልብኹም ዘቐመጥኩምኒ ኩልኹም ኣቦታተይ ኣዴታተይ ኣሕዋተይ ኣሓተይ ድማ እሙን ኮይነ ተረኺበ ዝግባአኒ ኣገልግሎት ክገብር ድማ ኣብ ጸሎትኩም ዘክሩኒ እቶም ኩልኹም ብመራኸብ ብዙሃን ሰሚዕኹም ኢድኩም ደሓወስኩም ኣብ ርሑቕ ኮንኩም ድማ ዘፍቀርኩምና ዘኽበርኩምና ኩልኹም ድማ ኣዝየ የመስግን እሞ ጸሎት ግበሩለይ ዝያዳ ሓድሽ ሓይሊ ዝረኽበላ ንኣገልግሎት ዝተግሃላ ኣብ ኩሉ ድማ ንኽብሪ ኣምላኽ ዝርከበላ ክትከውን ከምቲ ዝደለኹምኒ ኮይነ ከገልግለላ ድማ ኣብ ጸሎትኩም ዘክሩኒ ኣዝየ የመስግን የቐንየለይ ክብረት ይሃበለይ ተወሳኺ እዞም ኣቦታት እውን ነንእሽተይ ተድብሉ ደስ በለኒ ብኻልኣይ ድማ ነቦቐሽ ተስፎም ድማ እንኳዕ ሓጎሰካ
ምክንያቱ ሓደ መዓልቲ ክማልኦ ከለኹሲ እታ መኪናይ ንእሽተይ ስለ ዝኾነት ከመንሰለ ዓንቂፈ የቐምጠ ነረ እሞ ሕጂ ግን ኣሳፍ ገባይልና ንዓባይ ንላሓጎሰሰብ እግዚአብሔር ተመስገነ ይሁን። ጽቡቕ ነገር ንኹልኻ እዩ ዋላ ንጎረቤት ዋላ ዘመድ ንኹሉ እዩ ዝኸውን እሞ እግዚአብሔር ስለ ተመስገነ ይኹን። ከምቲ ኣቦይ ቀሺ ዝበላ ነቲ ጽቡቕ ነገር ሓሲብኩም ኣብቲ ጽቡቕ ነገር ጸኒዕኹም ኣብ ዓወት ዘብፅሕ እግዚአብሔር ኣምላኽ ተመስገነ ይኹን። ክልተ ነገር ክእርም ደልየ ነቦይ ቀሺ ቅልጥፍ ተቐዲመ እዮም ነቦይ መርጌታ እምበር ይህልዎም ክኸውን ይሰሙን ተሓንቲ ከምቲ ትደልዩ ንክኸውን ኢሉ ኣይፋልካን መድሃኒ ዓለም ከም ዝደልየካ እምበሳቶም ከምዛ ዘለና ያድናስቕንብ ዘለና መድሃኒ ዓለም ዝደልየና እንታይ እዩ ናብዚኣ ሕጂ ታብ መኪና ነቦይ ቀሺ ኣይኮነትን ነመንዳ ኣላ እዚ ቤተ ክርስቲያን ሆስፒታል እዩ ኣብ ሆስፒታል ከዓ እንታይ የድልያ ኣምቡላንስ ተድልያ ኣምቡላንስ እያ እዚኣ ናይታ ኣምቡላንስ ኣውቲስታ ኢኻ ዘለኻ ናብዚ ቤት መድሃኒት ኣሎ ሓኪም ኣሎ ኣምቡላንስ ዘይብሉ ሆስፒታል ከዓ የለን ቤተ ክርስቲያን ሆስፒታል እዩ ብመንፈሳዊ ትርጉም እየ ዝዛረብ ዘለኹ ስለዚ ንኹልና ብመንፈስ ናብዚ ተምፃኣልና ይግበርካ እዚኣ ከምቲ መድሃኒ ዓለም ከዓ ከምኡ ዝደልየና ሳቶም ዝደልይዎ ናባና ምፀና ዘይኮነስ ንዑ ናብ ቤተ ክርስቲያን ትብል መኪና ይግበራ ኢና ክንብል ደልየ ኣቦይ ቀሺ ይቐኒ ብሔር ተመስገነ ይኹን መቸስ ሓደ ግዜ ንደቅኻ ከተመስግኖም ከለኻሲ ገለ ሰባት ከዓ ብጌጋ ዝርድእዎ ኣለዉ እንተኾነ ግን ኣነ ኣብ ስደት ብምዕባየ ኣብ ግብፃዊት ቤተ ክርስቲያን ካብ ወዲ 5 ዓመት ቤት ትምህርቲ ሰንበት ኮይነ ሕጂ ብዙሕ ርኤ ማለት እዩ ብዙሕ ርኤ ብዚ 30 ገለን ዓመት minus 5 ክንደይ ይኸውን ኣለስከን 38 ዓመት ሲ ኣብ ባህጊ እየ ነይረ ማለት እዩ ከምዚ ዓይነት ቤተ ክርስቲያን ኤርትራውያን ወኒኖም ኣብ ሱዳን ሲ ካህናትና ብእግሮም ይኸዱ ብኣውቶቡስ ይኸዱ ገፈፍ ብሉ ሃይ ስኩል ከለኹስ መዓስ እየ ግራጅዌት ገይረ ኣብ ዩኒቨርሲቲ ኣትየ ገለሲ እነዞም ካህናትና መኻይን ክገዝኣሎም ይብል ነይረ ማለት እዩ ሕጂስ ሓንቲ ካብተን ሕልምታተይ ኣብ ዋሽንግተን ዲሲ ርአያ እንኳዕ ዝረአየ ንብል ኣለኹ ንነፍሰይ ተባረኹ ብደቁኹም ክበሩ ብደቁኹም ተሓጐሱ ሓዳርኩም ብፍቕሪ ዝማሞቐ ይኹን ዞም ደቂ كما هاديركم لهند هاديركم بخمس قلقلوت بخمس صقاخ نراخب سلة ردانا ناي بحر مسقانا بصحايو حيلي فقري حيلي سنيت حيلي قنعنا حيلي امنت كم زي خري خلوه ازي وشتاي حاغوس مالو بأنصارها كندو خبير حوزن السمعني إذا حبرت زي بهاجر درجان تنحبرو إذا حبرت زي ببيت خريستيان درجان تنحبروش
ኣበይ ምበፃሕና እሞ እዚ ቤተ ክርስቲያን ዘሎ ሕብረት በሃገር ደረጃ በቤተ ክርስቲያን ደረጃ ኾነልና ናይ እግዚአብሔር ቅዱስ ፈቃድ ይኹን። ራይሞ ብጸሎት ክንዓጹ ደሃመሙ ኣለውን ኣብ ጸሎት ክንዝክሮም ኢና ጸሎት ክንዓጹ ኩልና ሓፍ ንበል አሜን። እግዚአብሔር ይባርከን ወይስሐለን። ኦ እግዚኦ አድህን ህዝበከ ወባርክ ርስተከ ራእዮም ዋልሎም እስከ ለዓለም። ኦ እግዚኦ አድህን ህዝበከ ወባርክ ርስተከ ራእዮም ዋልሎም እስከ ለዓለም። ኦ እግዚኦ አድህን ህዝበከ ወባርክ ርስተከ ራእዮም ዋልሎም እስከ ለዓለም። ወቀባድ ቤተክርስቲያን ከቅድስት እንታጸይ ጓዝብካ በደሙ ክቡር ለዋህድ ወልድከ እግዚእነ አምላክን ወዳነ ኢየሱስ ክርስቶስ ወፀዋይካ ዝሙራደል ነግሥት ለህዝብ ቅዱስ ወምን ለመጻይክሙ ወለጸለይክሙ ሰዛቲ ቅዱስ ቤተ ክርስቲያን እለበላይክሙ ስጋው ቅዱሰ ወለሰተይክሙ ደሞ ክቡረ ይስረይ ኃጢአተኩም በዛ ኃለይፋ ወይምሃርክሙ ዘይመጽካብኩም በእንተ ስጋው ስጋ መለኮት ወበእንተ ደሙ ደሞ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና እናንስት ወንግልና ስጋትን ለዓለመ ዓለም። እግዚኦ መሐረነ ክርስቶስ መልዓ ዓሰርተ ክልተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ ዓሰርተ ክልተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልከ ስለመንፈስ አሜን። እግዚአብሔር ባረቲ ባረኻልና ዝተቐበልና ያዝግንዶ ምን ሕድገት ሓጢኣት ኩነና ኩሉ ሓይሊ ዘላይ መንፈስ ንረገ ስልጣን ሃበና ምሕረት ዝመልአት በረኸት ቅዱስ ኢልካ ንዓኹልና ንፅበለና ካብ ኩሉ ምግባራት ሓቐና ናብ ኩሉ ምግባር ሰናይ ካ ፀንብረና ቅዱስ ስጉም ክቡር ደሙ ዝሃበና በረኺኡ ጸጋ መስቀሉ ለኢየሱስ እሷት ናፍቆት ነሲአነ ጸጋ መንፈስ ቅዱስ
ምእታውና ብሰላም ከም ዝገበሮ ምውፃእናን ምብፃሕናን ብሰላም ይግበሮ። ኦ ጐይታ ብሕማም ስጋ ንዝሳቐዩ ባሮትካን ፍቑራትካን ኣብ ሆስፒታል ንዘለውን ኣብ ቤቶምን ኣብ ማየ ጸሎትን ኣብ ጎደናን ዝሓድሩን ዝሓሙን ኦ እግዚኣብሔር ኣምላኽ ክንዝከሮም ኣብ ዝቐሪቦም ዘለዉ ባሮትካን ፍቑራትካን ኢዮብ ወልደ ገብርኤል በረከተ ኣብ ኢያሱ ሃይለ ስላሴ ዮሴፍ ወለተ እግዚ ሩታ ቅድስት ሃና ፍረ ወይን ክብራ እግዚ ሃረያ ጽገ ማርያም ኤሊሳቤጥ ዮሴፍ ወለተ ልዑል ወለተ ትንሣኤ አርያማዊት እስክንድርያ የማነ ብርሃን ላይከ ገብርኤል አጸደ ማርያም እህተ ገብርኤል አጸደ ማርያም ወለተ ኪዳን ሰይፈ ሚካኤል ወለተ ማርያም ወለተ መድህን ተክለ ማርያም ወለተ ሚካኤል ህሪተ ዮሐንስ ወለተ ብርሃን ውዳሴ ማርያም ጽገ ወይን ወልደ ዮሐንስ ብምሕረትካ ክትበጽሖምን ክትፍውሶምን ቅዱስ ፍቓድካ ይኹነልና። ኦ እግዚኣብሔር ኣምላኽና በዚ ሎሚ ዕለት እዚ ብዚ ቤተ ክርስቲያን እዚ ተራእዩ ዘሎ ፍቕርን ሰናይ ተግባርን ኣብ ኩለን ኣብያተ ቤተ ክርስቲያን ከም ጽቡቕ ኣርኣያ ክጥቀሙሉን ክስዕብዎን ቅዱስ ፍቓድካ ይኹነልና። ኦ እግዚኣብሔር ኣምላኽ እስኻ ንዓና ኩሉ ነገር ኢኻ እሞ ኩሉ ናብ ቤትካ እነቕርቦ እቲ ዝበለጸን እቲ ዝኸበረን ክኸውን ንዒንተ ልቦናና ኣብርሃዮ። ኦ እግዚኣብሔር ኣምላኽ እቲ ቤትና ናብ ጁባና ናብ ባንክናን ዘሎ ብጸጋኻ ዝተረኽበ እዩ እሞ እግዚኣብሔር ኣምላኽ ንነፍሲ ወከፎም ኣብ ቤቶምን ኣብ ትሕዝቶኦምን ክትባርኾም ቅዱስ ፍቓድካ ይኹነልና። ነፍሲ ኣግብርተ እግዚኣብሔር ዋዕማተ እግዚኣብሔር ሮቤል ሃብተ ማርያም ንግሥተ ኣዜብ ወለተ ገብርኤል ወለተ መድህን ኣብ ርሑቕ ገነት ኣብ ሕቑፉ ቦታትና ኣብርሃምን ይስሐቕን ያዕቆብን ኣብቲ ሓዘንን ጓህን እህታን ዘይብሉ ቦታ ዕርፈልና። ሓዘን ንዝኸበዶም ወለድን ቤተሰብን ኣሕዋትን ኣሓትን መንፈስ ምጽንን ዓሊእኽካ ጻናንዓልና። ኦ እግዚኣብሔር ኣምላኽ ነዛ ሎሚ ኣብ ቅድሜና ቀሪባ ዘላ ናይ ምውፃእን መደብ ወጢና ዘላ ኮሚቴን ድማ ከምቶም ቀዳሞት ኣብ ምጅማሮምን ኣብ ጉዕዞምን ኣብ ምዝዛሞምን ምስኦም ክትጓዓዝን ከተመጉሶምን ቅዱስ ፍቓድካ ይኹነልና። ብቑዓት ይግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገሉ ካብ ኳድሕንና እምበረ ፈተና ይተትውን መንግሥትን ሓይልን ክብርን ንዘለኣለም ናትካ እሞ ዋዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ንሕናኺ ድንግል ኢኺ ስጋኹን ድንግል ኢኺ ሓደ እግዚአብሔር ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረማጠንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍጽሕቲ ደስ ይበልኪ ኃጢአትና ንሓድገልና ነፍትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን።